ካብዚ ቅዱስ ቦታ እዚ እውን ኣርሕቕ። ኩሉ ሰናያት ዘድሊ ነገር ዓድለና፣ ምኽንያቱ ንስኻ ኢኻ ተመንን ዕንቅርቢትን ኩሉ ሓይሊ ጸላእን ክንረግጽ ስልጣን ዝሃብካና። ካብ ኩሉ ክፉእ ኣድሕነናን ባልሃናን እምበር ኣብ ፈተና ኣይተእትወና። ብሓደ ወድኻ ጎይታና የሱስ ክርስቶስ ምእንቲ ፍቕሪ ሰብ ኢሉ ብዝገበሮ ጸጋን ምሕረትን ምሳኻ ማዕረ ምስ ዝኾነ ወሃቢ ህይወት መንፈስ ቅዱስን ክብሪ ምስጋናን ውዳሴን ኣምልኾን ብሕብረት ምስኡ ናትካ እዩ ሎምን ኩሉ ሳዕን ንዘለኣለም ኣለም ኣሜን። ኣቦይ መርጌታ መዝሙር 51። ናባኹም ኣቦና። ግበሩ። ሕራይ፣ እፍቲ ሓጢኣት። መዝሙር 51። ወኣምላኽ ከምቲ ዓብዪ ምሕረትካ መሓረኒ፣ ከም ብዝሒ ርሕራሔኻ ኣበሳይ ደምስስ። ካብ ኣበሳይ ኣጸቢቕካ ሕጸበኒ፣ ካብ ሓጢኣተይ እውን ኣንጽሃኒ። ኣነ ኣበሳይ ስለ ዝፈልጦ፣ ሓጢኣተይ ኩሉ ግዜ ኣብ ቅድመይ እዩ። ንዓኻ ንበይንኻ ጥራይ በደልኩ፣ ኣብ ቅድሜኻ እውን እከይ ገበርኩ። ብቓላትካ ቅኑዕ ክትከውን፣ ተፈረድካ እውን ክትመልኽ፣ እንሆ ብእከይ ተጠነስኩ፣ እኖይ ከኣ ብሓጢኣት ወለደትኒ። ንስኻ ኸኣ ንዝጋረድካዮን ንስውርን ጥበብካ ስለ ዝገለጽካለይ ንሓቂ ፈቶኻ። ብስምዒ እዛ ትነጽገኒ እሞ ነጽህ፣ ትሓጽበኒ እሞ ካብ በረድ እጽዕዱ። ባህታን ሓጎስን ተስምዓኒ እሞ እተን ድርቁማት ኣዕጽምተይ ይሕጎሳ። ንገጽካ ካብ ሓጢኣተይ ከውሎ፣ ንብዘሎ ኣበሳይ እውን ደምስሶ። ወኣምላኽ ጽሩይ ልቢ ፍጠረለይ፣ ቅኑዕ መንፈስ ከኣ ውሽጠይ ሓድስ። ካብ ቅድሚ ገጽካ ኣይትደርብየኒ፣ ቅዱስ መንፈስካ እውን ሃበኒ፣ ብዝመርሓኒ መንፈስ እውን ደግፈኒ። ሽዑ መገድኻ ንበደለኛታት ክምህሮም እየ፣ እቶም ተጠራጠርቲ ኸኣ ናባኻ ክምለሱ እዮም። ወኣምላኽ፣ ኣምላኽ ምድሓነይ፣ ካብ ዕዳ ደም ኣናግፈኒ፣ ልሳነይ እውን ብጽድቅኻ ክትሕጎስ እያ። ኦ ጐይታየ፣ ኣፈይ ምስጋናኻ ክነግርሲ ከናፍረይ ክፈት። መስዋእቲ ባህ የብለካን እዩ፣ ንመስዋእቲ ምሕራድ እውን ኣይትብህጎን ኢኻ። እትብህጎ እንተ ትኸውን ግና መቕረብኩልካ ነይረ። መስዋእቲ እግዚኣብሄር ትሑት መንፈስ እዩ። ኣምላኽ ንትሑትን ለዋህን ልቢ ኣይንዕቖን እዩ። ኦ ጐይታ፣ ንጽዮን ብሓጎስካ ሰናይ ግበረላ፣ መካብያታት ኢየሩሳሌም ይነደቓ። ሽዑ ብመስዋእቲ ጽድቂ፣ ብዝሓርር መስዋእትን ቁርባንን ባህ ክብለካ እዩ። ኣብ መሰውኢኻ እውን ኣርሑ ከቕርቡልካ እዮም። ሃሌ ሉያ። ሃሌሉያ። መምህር ተኽለማርያም ዓድለልና። እታ መእተዊት ናባኹም ኣቦና፣ ጸሎት ድቃስ። ጸሎት ድቃስ። ንክርስቶስ ንጉሰይን ኣምላኸይን፣ ንጉሰይን ኣምላኸይን ምስጋና ኣቕርበሉ፣ ሓጢኣተይ ክሓድገለይ ከኣ እልምኖ። ኣሜን። መዝሙር 130። ኦ እግዚኣብሄር፣ ካብ ዓሚቕ ናባኻ እወኹ፣ ጐይታየ ድምጸይ ስማዕ። እዝንኻ ናብ ድምጺ ምህልላይ ይቕልባ። ኦ እግዚኣብሄር፣ ኣበሳ እንተ ተቖጻጸርካ፣ ጐይታየ፣ መን ኮን ደው ክብል እዩ? ግናኸ ምእንቲ ክፈርሁኻ ይቕሬታኻ ምሳኻ ኣሎ። ንእግዚኣብሄር እጽበ፣ ነፍሰይ ትጽበ ኣላ፣ ብቓሉ እውን ተስፋ እገብር ኣለኹ። ሓለፋ እቶም ወጋሕታ ዝጽበዩ ሓለውቲ፣ እወ፣ ሓለፋ እቶም ወጋሕታ ዝጽበዩ ሓለውቲ፣ ነፍሰይ ንእግዚኣብሄር ትጽበዮ ኣላ። ሳህሊ ካብ እግዚኣብሄር፣ ብዙሕ ምድሓን እውን ካብኡ እዩ እሞ፣ ኦ እስራኤል፣ ንእግዚኣብሄር ተጸበዮ፣ ንሱ እውን ንእስራኤል ካብ ኩሉ ኣበስኡ ከድሕኖ እዩ። ሃሌሉያ። ኣሜን። ሃሌሉያ። ሃሌሉያ። መዝሙር 131፣ ማማ ሳራ፣ መምህር ሳራ። 132፣ ፕሮፌሰር። 133፣ ሉላ። 134፣ ጴጥሮስ ፋሚሊ። 137፣ ረዘነት። 138፣ ዲያቆን ሳሙኤል። 141፣ ኣቦይ ሙሉጌታ። 142፣ ኣነ ክወስዳ እየ። 146፣ ዶክተር ጽጋብ። 147፣ ኣስማይት። 148 ናባኹም እያ ኣቦይ ሙሉጌታ ወይ ናባ ቃለ ህይወት፣ ቃለ ህይወት የስምዓልና። መዝሙር 148። ሃሌሉያ። ንእግዚኣብሔር ካብ ሰማያት ኣመስግንዎ፣ ኣብ ኣርያም ኣመስግንዎ። ኩልኹም መላእኽቱ ኣመስግንዎ፣ ብዘለኹም ሰራዊቱ ኣመስግንዎ። ኣትን ጸሓይን ወርሕን ኣመስግንኦ፣ ኣቱም ብሩሃት ከዋኽብቲ ኣመስግንዎ። ኣቱም ናይ ሰማያ ሰማያትን ኣብ ልዕሊ ሰማያት ዘለኹም ማያትን ኣመስግንዎ። ንሱ ኣዚዙ ተፈጢሮም እዮም እሞ ንስም እግዚኣብሔር የመስግንዎ። ንዘለኣለም ኣለም ኣቖሞም፣ ዘይሓልፍ ሕጊ ኸኣ ሃቦም። ንእግዚኣብሔር ካብ ምድሪ ኣመስግንዎ፣ ኣቱም ገበላት ባሕርን መዓሙቕን ኩልኹም፣ ኣቱም ሓውን በረድን ኣሳሒታን ግመን ቃሉ ተስልጥ ህቦብላን፣ ኣቱም ኣኽራንን ኮረቢትን ኩልኹም፣ ፈረይቲ ኣእዋምን ጽሕድታትን ኩልኹም፣ ኣራዊትን ኩላትኩም እንስሳን ለመም እትብሉን ነፈርቲ ኣዕዋፍን፣ ነገስታት ምድርን ኩላትኩም ኣህዛብን መሳፍንትን ኩላትኩም ፈረድቲ ምድርን፣ ኣጉባዝን ጎራዙትን ዓበይቲ ምስ ንኣሽቱ፣ ስሙ በይኑ ልዑል እዩ። ግርምኡ ኣብ ልዕሊ ሰማይን ምድርን እዩ እሞ፣ ንስም እግዚኣብሔር የመስግንዎ። ንህዝቡ እውን ቀርኒ ኣልዓለ። ስለዚ ኩሎም ቅዱሳኑ ደቂ እስራኤል እቲ ዝቐርቦ ህዝቢ የመስግኖ ኣሎ። ሃሌሉያ። ኣሜን። ሃሌሉያ። ወንጌል ናባኹም ይቦና። ኧረ እሺ። ኣበይ ናይ ዝተፈለየ ደቐነኹ ጠፊአ ኣለኹ ወይ ከም ዘለኹ ጽሕፈት ኣይረኣየን ዘሎ ስእሊ ጥራሕ። ኣይረአና ኣሎ እዚ እንታይ ሽሙ? እስከ ሕጂ ከምጽእ። ስእሊ ጥራሕ እዩ ዝረኣየን ዘሎ። ንጎኒ ግበራ ኣቦ ቀሺ። ንጎኒ ዶ ክገብራ? ሕራይ መጺኣትለይ ኣላ። ቃለ ህይወት የስምዕኻ። ወንጌል ሉቃስ ምዕራፍ 2 ፍቕዲ 25 ክሳብ 32። ኖ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ። እዚ ሰብኣይ እዚ ጻድቕ፣ ንኣምላኽ ዝፈርህ፣ ምጽንናዕ እስራኤል እውን ዝጽበ ነበረ። መንፈስ ቅዱስ ድማ ነበሮ። ነቲ መሲሕ እግዚኣብሔር ከይረኣዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ። ብመንፈስ ከኣ ናብ ቤት መቕደስ መጸ። ወለዱ ነቲ ህጻን ከም ስርዓት ሕጊ ክገብርሉ ምስ ኣተዉ፣ ስምዖን ድማ ኣብ ኢዱ ሓቖፎ። ንኣምላኽ እውን ከምዚ እናበለ ባረኾ፣ ኦ ጐይታ፣ ነቲ ንኣህዛብ ምግላጽ ብርሃን ንህዝብኻ እስራኤል እውን ክብረት ክኸውን ኣብ ቅድሚ ኩሉ ህዝቢ ዘዳለኻዮ ምድሓንካ ኣዒንተይ ካብ ረኣያ፣ ሕጂ ከምቲ ዘረባኻ ንባርያኻ ብሰላም ተፋንዎ ኢኻ በለ። ምስጋና ንእግዚኣብሔር ኣምላኽና ኣሜን። ኦ ክርስቶስ ኣምላኽና፣ ምስ ሄር ኣቦኻን መንፈስ ቅዱስን ሎምን ኩሉ ሰዓን ንሰግደልካ ኣሎና። ኣሜን። ኣሜን። ክፍልታት ጸሎት ዳክተር ጽጋብ ይጥዕመካ ተኾይኑ። እንሆ ኣብ ቅድሚ እቲ ቅኑዕ ፈራዲ ክቀውም ተዳልየ ኣለኹ። እቲ ኣብ ምግጋይ ዝሓለፈ ዕድመይ ንኹነኔን ንፍርድን ብቑዕ ስለ ዝኾነ ብብዝሒ ሓጢኣተይ እርዕድን እንቅጥቀጥን ኣለኹ። ግናኸ ነፍሰይ ገና ኣብ መሬት ትነብሪ ካብ ሃለኽሲ ተነስሒ። ምኽንያቱ መሬት ኣብ መቓብር ኣይውድሶን እዩ። ኣብ ሞት ከኣ ዝዝከር የልቦን። ኣብ ገሃነም ዘመስግኖ የልቦን እሞ ካብ ድቃስ ትህኪት ተንሲእኺ ናብ መድሓኒኺ ብንስሓ ኦ ኣምላኸይ መሓረንን ኣድሕነንን እንዳበልኪ ተማሕፀኒ። ስብሓት ለኣብ ወወልድ ወመንፈስ ቅዱስ ኣሜን። መዋእል ሰብ ዘይወዳእ ኣስማይት። መዋእል ሰብ ዘይውዳእ እዚ ዓለም እዚ ከዓ ንዘለኣለም ዝነብር እንተ ዝኸውንሲ ነብሰይ ንጹር ዝኾነ ምኽንያት ምሃለወኪ ነይሩ። ግንከ እቲ ጽዩፍ ዝኾነ ተግባራትክን እቲ ሕማቕ እከይክን ኣብ ቅድሚ እቲ ሓቀኛ ምስ ዝቕላዕ ኣብ ዓራት ሓጢኣት ተሰጢሕኪ ኣብ ሸለልተኛን ከዳዕን ስጋኺ ኣለኺ። እንታይ እዩ እቲ እትህብዮ መልሲ? ኦ ክርስቶስ ኣምላኸይ፣ በቲ ኣዝዩ ዘፍርሕ ፍርድኻ እስንብድ፣ እቲ ዘለኣለማዊ ፍርድኻ እምብርከኽ። በቲ መለኮታዊ ነጸብራቓዊ ብርሃንካ እንቅጥቀጥ ኣለኹ። ኣነ ሕሱም ድኑስ። ሶሪ፣ ጠፊኣትኒ። ኣነ ሕሱም ድኑስ፣ ኣብ ዓራተይ ደቂሰ ዘለኹ፣ ኣብ ህይወተይ እውን ዘይግዱስ ዝኾንኩ፣ ናይቲ ተቐባል ቀረጽ ኣብነት ብምውሳድ፣ ኣፍ ልበይ እናወቓዕኹ፣ ኦ ኣምላኽ፣ ኣነ ገበነኛ እየ እሞ ይቕረ በለለይ እብል ኣለኹ። ኦ ንጽህቲ ድንግል፣ ማማ ሳራ። ሕራይ መምህር። ኦ ንጽህቲ ድንግል፣ ናብ ባርያኺ እቲ ቅልጡፍ ጽላል ረድኤትኪ ዘርግሒ፣ ነቲ ኣብ ህልናይ ከም ማዕበል ዝገማጠል ክፉእ ሓሳባት ካባይ ኣርሕቕዮ። ነታ ህምምቲ ነፍሰይ ብኸንቱነት ኣዝዩ ሃለዋታ ጠፊእዋ ኣሎ እሞ፣ ናብ ጸሎትን ምንቕቓሕን ኣበግስያ። ምኽንያቱ ንስኺ ከኣሊትን ምህረት እትልምን ኣላይት ኣደን ኢኺ። ኣደ ምንጪ ህይወት ንጉሰይን ኣምላኸይን ጎይታ ኢየሱስ ክርስቶስ ተስፋይ ኢኺ። ሃሌሉያ። ኣሜን። ኦ ጎይታ፣ በዛ ለይቲ እዚኣ ንዓ እሞ ዓይነ ኣለም። ከመይ ኣምሲኹም? ኦ ጎይታ፣ በዛ ለይቲ እዚኣ ንዓ እሞ ብዘይ ሓጢኣት ክንሓድር ሓልወና። ኦ ኣምላኽ ኣቦታትና፣ ንስኻ ብሩኽ ኢኻ፣ በረኸትካ ኣዝዩ ብዙሕ እዩ። ቅዱስ ስምካ እውን ንዘለኣለም ክብሪ ዝመልኦ እዩ። ኣሜን። ኦ ጎይታ፣ ከምቲ ኣባኻ ተወኪልናዮ ዘለና ምሕረትካ ከምኡ ይኹነልና። ኣዒንትና ኩሉ ንዓኻ ይጽበያ ኣለዋ። ንስኻ ኸኣ ኣብ እዋኑ ምግቢ እትህቦ፣ ኦ ኣምላኽና መድሓኒናን ኦ ተስፋ ኩላ ወሰን ምድሪ ስምዓና። ኦ ጎይታ፣ ንስኻ ኢኻ ኣብዚ ዓሌት እዚ ንዘለኣለም ተድሕነናን ተዕቁበናን። ኣሜን። ኦ ጎይታ፣ ብሩኽ ኢኻ እሞ ፍርድኻ መሃረኒ። ኦ ጎይታ፣ ብሩኽ ኢኻ እሞ ሓቅነትካ ኣረድኣኒ። ኦ ጎይታ፣ ብሩኽ ኢኻ እሞ ክብርኻ ኣብርሃለይ። ኦ ጎይታ፣ ምሕረትካ ንዘለኣለም ይነብር። ኦ ጎይታ፣ ንዓይ ንተግባረይ ኢድካ ኣብ ወለዶ ናብ ወለዶ መዕቆብየይ ስለ ዝኾንካ ኣይትንጸገኒ። ኦ ጎይታ፣ ንዓኻ በዲለ እየ እሞ መሓረኒ፣ ንነፍሰይ ኣድሕና እናበልኩ እጽሊ ኣለኹ። ኦ ጎይታ፣ ኣባኻ ተወኪለ ኣለኹ እሞ ኣድሕነኒ፣ ፍቓድካ ክገብር ከኣ መሃረኒ። ንስኻ ኣምላኸይ ፈልፋሊ ህይወት ኢኻ፣ ብብርሃንካ ድማ ኢና ብርሃን እንርኢ። ምሕረትካ ናብቶም ዝፈልጡኻ፣ ክብሪ ኸኣ ናብ ቅኑዓት ልቢ ትምጻእ። ጸጋን በረኸት ምስጋና ብሓቂ ናትካ እዩ። ኦ ቅዱስ ዓለም፣ ቅድሚ ዓለም ዝነበርካ ንዘለኣለም እትነብር ዘሎኻ ኣቦ፣ ወድን መንፈስ ቅዱስን ንዓኻ ምስጋናን ውዳሴን ግርማን ይግባእ፣ ሎምን ኩሉ ሳዕን ንዘለኣለም ዓለም። ኣሜን። ክብሪ ንኣምላኽ ይኹን። ብሩኽ ምሸት። ኦ ልዑል ጎይታ። ኦ ልዑል ጎይታ፣ ብኣኻ ምእማን ንስምካ ምዝማርን ሰናይ እዩ እሞ፣ ምሕረትካ ኣብ ጸጽባሕ፣ ሓቅነትካ ድማ ለይቲ ለይቲ እዘንቱ። ክብሪ ንኣምላኽ። ንዓኻትኩም ትምልከት መሲላትኒ። ቃለ ህይወት፣ ቃለ ህይወት የስማዕ። ኣሜን። ቃለ ህይወት የስማዕ። ውዳሴ ስሉስ ቅዱስ ዮሴፍ። ውዳሴ ስሉስ ቅዱስ ዮሴፍ፣ ይጥዕመካ ተኾይኑ ወይ ትርሓስ። ኣሎ፣ ከመይ ኣምሲኹም? ኣለና ዮሴፍ ኣሎ። ኣሎ፣ ሰሚዕኻኒ? እወ፣ ሰሚዐኪ፣ ቀጽሊ። ሕጂ። ዮሴፍ። ኣረ፣ ዮሴፍ። ሰላም፣ ከመይ ኣምሲኹም? እግዚኣብሔር ይመስገን። ውዳሴ ስሉስ ቅዱስ። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ህያው ዘይመውት፣ ካብ ቅድስቲ ድንግል ማርያም ዝተወልደ መሓረና። ሰላም፣ ከመይ ኣምሲ? እግዚኣብሔር ይመስገን። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ህያው። ምእንታና ዝተሰቕለ መሓረና። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ህያው፣ ዘይመውት፣ ኣብ ሳልሳይ መዓልቲ ካብ ምዉታት ዝተንስአ፣ ብምስጋና ናብ ሰማያት ዝዓረገ፣ ኣብ የማን ኣቦኡ ዝተቐምጠ፣ ኣብ ህያውን ምዉታንን ክፍረድ ከም ብሓድሽ ክመጽእ እዩ። ኦ ጎይታ መሓረና። ምስጋና ንኣቦን ንወልድን መንፈስ ቅዱስ፣ ሎሚ ኩሉ ሰዓት ንዘለኣለም ኣሜን። ቃለ ህይወት፣ ቃለ ህይወት የስምዓልና። ኣቦና ተኽለ ማርያም ኣለኻ ዶ? ኣለኹ ኣቦና፣ ናባኹም እየ። ኦ፣ ይደጋገም ስለ ዘሎ እቲ መቓልሕ፣ ሓንቲ ግዜ ንኹለን እሞ ሚት ግበረን ክንጅምር። ዳክተር ጽጋብ። መቓልሕ መጽእ ኣሎ። እወ፣ ኣንታ ኣድመን ወሲዳታ ኣለኻ፣ ዳክተር ጽጋብ። ሕራይ። እሞ ክንብል ዶ? ጽቡቕ ኣሎ ሕጂ ድምጺ? እወ። ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና። ኦ ጎይታ ሓጢኣትና ሕደገልና፣ ኦ ጎይታ በደልና ይጸብጽበልና፣ ኦ ጎይታ ኣበሳና ይቕረ በለልና። ኦ ጎይታ ንሕሙማት ህዝብኻ ብጽሓዮም እሞ ምእንቲ ቅዱስ ስምካ ኢልካ ፈውሶም። ኦ ጎይታ ነቶም ዝሞቱ ኣቦታትናን ኣዴታትናን ኣሕዋትናን ኣሓትናን ከኣ ነብሶም ኣዕርፍ። ወካብ ሓጢኣት ንጹህ ዝኾንካ ጎይታ ንዓና እውን መሓረና። ካብ ሓጢኣት ንጹህ ዝኾንካ ጎይታ ርድኣና፣ ልማኖና ተቐበል። ክብርን ምስጋናን ብፍጹም መዓርግ ቅድስና ንዓኻ ይግባእ። ኣሜን። ኦ ጎይታ መሓረና፣ ኦ ጎይታ መሓረና፣ ኦ ጎይታ ባርኸና። ኣሜን። ኦ ጎይታ ብምስጋና ከምዚ ኢልና ክንጽሊ ብቕዓት ግበረና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሃበና፣ ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና፣ ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ወዴና ቅድስት ድንግል ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእቲ ጸጋ እግዚኣብሔር ምሳኺ እዩ፣ ደስ ይበልኪ። ሓጢኣትና ሓድገልና፣ ናብ ፍቕሪ ወድኺ የሱስ ክርስቶስ ምእንታና ምሕረት ለምንልና። ኣሜን። ምስጋና ንቅድስቲ ድንግል ማርያም። ትርሓስ። ኣቤት፣ ኣለኹ። ሕራይ። በስመ ኣብ ወወልድ ወመንፈስ ቅዱስ ኣሐዱ ኣምላክ ኣሜን። ኦ ቅድስቲ ምልእቲ ጸጋ፣ ኩሉ ግዜ ድንግል ዝኾንኪ ወላዲተ ኣምላኽ፣ ኣደ ክርስቶስ፣ ሰላም ንብለኪ። ምእንቲ ሓጢኣትና ክሓድገልና፣ ናብ ፍቑር ወድኺ ጸሎትና ኣዕርግልና። ንሓቀኛ ብርሃን ኢየሱስ ክርስቶስ፣ ንሓቀኛ ብርሃን ኢየሱስ ክርስቶስ ኣምላኽና ዝወለድክልና ቅድስቲ ድንግል ሰላም ንብለኪ። ንሓጢኣት ነፍስና ሓዲጉ ክምሕረና ናብ ጎይታ ለምንልና። ኦ ቅድስቲ ድንግል ማርያም ወላዲተ ኣምላኽ፣ ንዘርኢ ሰብ እምንቲ ኣማላዲት፣ ናብ ወድኺ ኢየሱስ ክርስቶስ ብሕድገት ሓጢኣት ክትጽግወና ለምንልና። ኦ ናይ ሓቂ ንግስቲ ድንግል ሰላም ንብለኪ። ንኣማኑኤል ኣምላኽና ዝወለድክልና ኩርዓት ዘርእና ሰላምታ ነቕርበልኪ። ኦ ድንግል ብጎይታና ኢየሱስ ክርስቶስ ዝተኣመነት ኣማላዲት፣ ሓጢኣትና ምትሓድገልና ተዘከርና። መእተዊ ጸሎት ሃይማኖት ፍረወይኒ። ፍረወይኒ ኣይፎን ኢልኪ ከኣ ትኽእሊ ኣለኺ። ደሓን እሞ ሕራይ፣ ሶሪ፣ ሕራይ። ኦ ኣደ ሓቀኛ ብርሃን ነኽብረኪ፣ ወቅድስቲ ድንግል ወላዲት ኣምላኽ፣ መድሕን ዓለም ስለ ዝወለድክልና፣ መጺኡ ኸዓ ንነፍስና ስለ ዘድሓነና ነመስግነኪ። ወጎይታናን ንጉስናን መድሓኒና ኢየሱስ ክርስቶስ ክብሪ ንዓኻ ይኹን። ንስኻ ንሃዋርያት መጎሶም፣ ንሰማዕታት ኣኽሊሎም፣ ንጻድቃን እልልተኦም፣ ንቤተ ክርስቲያን ጽንዓት፣ ንሓጢኣት ሕድገት ብሓደ ዝመለኮቱ ስሉስ ቅዱስ ነበስር፣ ንሰግደሉ ነኽብሮን። ወጎይታና መሓረና፣ ወጎይታና መሓረና፣ ወጎይታና ባርኸና። ኣሜን። ኣሜን። ኣቤት። ጸሎት ሃይማኖት ፕሮፌሰር። ናይ ሃይማኖት ጸሎት። ኩሉ ብዝሓዘ ሰማይን ምድርን ዝርአን ዘይርአን ብዝፈጠረ ብሓደ እግዚኣብሔር ኣብ ንኣምን። ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ህልው ብዝኾነ ወልደ ኣብ ዋህድ እውን ንኣምን። ካብ ብርሃን ዝተረኽበ ብርሃን፣ ካብ ሓቀኛ ኣምላኽ ዝተረኽበ ኣምላኽ፣ ዝተወልደ እምበር ፍጡር ዘይኮነ፣ ብመለኮቱ ምስ ኣብ ማዕረ ዝኾነ፣ ኩሉ ብእኡ ዝተፈጥረ፣ ብዘይካኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን። ምእንታና፣ ምእንቲ ሰብ፣ ምእንቲ ድሕነትና ካብ ሰማያት ዝወረደ፣ ብመንፈስ ቅዱስ ካብ ቅድስቲ ድንግል ማርያም ስጋ ለበሰ፣ ሰብ ኮነ። ሰብ ኮይኑ ድማ ኣብ ዘመን ጴንጤናዊ ጲላጦስ ምእንታና ተሰቕለ፣ ሓመመ፣ መከራ መስቀል ተቐበለ፣ ሞተ፣ ተቐብረ፣ ኣብ ቅዱሳት መጻሕፍቲ ከም ዝተጻሕፈ ኣብ መበል ሳልሳይ መዓልቲ ካብ ምዉታት ተፈልዩ ተንስአ። ብኽብሪ ናብ ሰማይ ዓረገ፣ ኣብ የማን ኣቦኡ ተቐመጠ፣ ከም ብሓድሽ ንህያዋንን ንሙታንን ክፈርድ ብኽብሪ ክመጽእ እዩ። ንመንግስቱ እውን መወዳእታ የብሉን። ጎይታን መሕወይን ብዝኾነ ካብ ኣብ ዝሰረጸ መንፈስ ቅዱስ እውን ንኣምን። ምስ ኣብን ወልድን ንሰግደሉን ነመስግኖን፣ ብነቢያት ዝተዛረበ እዩ። ልዕሊ ኩሉ ናይ ሃዋርያት ጉባኤ ብዝኾነት ብሓንቲ ቅድስት ቤተ ክርስቲያን ንኣምን። ጎይታን መሕወይን ብዝኾነ ካብ ኣብ ዝሰረጸ መንፈስ ቅዱስ እውን ንኣምን። ምስ ኣብን ወልድን ንሰግደሉን ነመስግኖን፣ ብነቢያት ዝተዛረበ እዩ። ልዕሊ ኩሉ ናይ ሃዋርያት ጉባኤ ብዝኾነት ብሓንቲ ቅድስት ቤተ ክርስቲያን ንኣምን። ንሕድገት ሓጢኣት ብሓንቲ ጥምቀት ንኣምን። ትንሳኤ ምዉታትን ንዘለኣለም ዓለም ዝመጽእ ህይወትን ተስፋ ንገብር። ኣሜን። ኦ ጎይታ ጸሎትና ሰሚዕኻ ሓጢኣትና ሕደገልና። ኪርያላይሶን፣ ኪርያላይሶን፣ ኪርያላይሶን። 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 ኪርያላይሶን፣ ኪርያላይሶን። ኪርያላይሶን፣ ኪርያላይሶን። ቅዱስ፣ ቅዱስ። ቅዱስ፣ ቅዱስ፣ ቅዱስ። ልኡላ። ቅዱስ፣ ቅዱስ፣ ቅዱስ እግዚኣብሔር ጐይታ ሰራዊት፣ ሰማይን ምድርን ብኽብርን ብልግስን ምሉኣት እየን። ኦ ንኹሉ እተምልኽ እግዚኣብሔር ኣብ መሓረና። ኦ ጐይታ ሰራዊት ኣምላኽ ሓይልታት ምሳና ኩን። ምኽንያቱ ኣብ ግዜ ሽግርናን ጭንቅናን ብዘይካኻ ረዳኢ የብልናን። ኦ ኣምላኽ ኣቦና ሕደር፣ ኣባና ሕደር፣ ንበደልናን ይቕሬታን ምሕረትን ግበረልና። እቲ ብድሌትናን ብዘይድሌትናን ዝገበርናዮ፣ እቲ ብፍላጥን ብዘይፍላጥን ዝሰራሕናዮ ስውርን ግሁድን ዝኾነ ሓጢኣትና ምእንቲ እቲ ኣብ ልዕለና ዝስመ ቅዱስ ስምካ ኢልካ፣ ኦ ጐይታ፣ ይቕረ በለልና። ኦ ጐይታ፣ ከም ምሕረትካ ደኣ እምበር ከም በደልና ኣይኹን። ኦ ጐይታ፣ ብቕዓት ግበረና። ብምስጋና ከምዚ ኢልና ክንጽሊ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ወዴና ቅድስት ድንግል ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ንብለኪ ኣለና። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእቲ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ። ሓጢኣትና ክሓድገልና ናብ ፍቑር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኣቦይ መርጌታ ናይ ንስሓ ጸሎት። ናባኹም እዩ፣ ናባኹም እዩ ኣቦና። እታ ናይ መወዳእታ ክገብረ። ናባኹም እዩ ኣቦና። ኦ ጎይታ፣ ኣብዛ መዓልቲ እዚኣ ኣብ ቅድሜኻ ብተግባር ይኹን ብቓል፣ ብሓሳብ ይኹን ብኹሉ ህዋሳትና ዝሓጣእናዮ፣ ንስኻ ርህሩህን መፍቀሪ ሰብን ስለ ዝኾንካ፣ ምእንቲ ቅዱስ ስምካ ኢልካ ተዓረቐና፣ ሕደገልና። ኦ ኣምላኽ፣ ብሰላም ክንሓድር ሰላማዊት ለይቲ ሃበና። ኣብዛ ናይ ድቃስ ግዜና ካብ ኩሉ ጭንቀት ነጻ ግበረና። ካብ ኩሉ ክፍኣትን ካብ ኩሉ ፈተና ጸላእን ክሕልወና ኸኣ ናይ ሰላም መልኣኽካ ላኣኸልና። ብጸጋን ርህራሄን መፍቀሪ ሰብ ዝኾነ ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ፣ እቲ ብእኡን ምስኡን ክብርን ውዳሴን ግርማን ዘሎካ፣ ማዕሬኻ ምስ ዝኾነ ወሃቢ ህይወት መንፈስ ቅዱስን ምስጋና ይግብኣካ፣ ሕጅን ንዘለኣለም ኣለምን። ኣሜን። ኦ ጎይታ መሓረና፣ ምሕረትካ ኣብዝሓልና። ኣብ ነፍሲ ወከፍ ሰዓትን ግዜን ኣብ ሰማይን ኣብ ምድርን ብኽብረት ዝስገደልካ ክርስቶስ እሙን ኣምላኽና፣ በዓል ነዊሕ ትዕግስቲ፣ ብዙሕ ምሕረትን ብሰናያትካ ዝተመልእኻ ርህሩህን ነቶም ኣነ ዝቐዳማዮም ሓጢኣተኛታት እትምሕር፣ ንሓጥእ ብንስሓ ተመሊሱ ብህይወት ክነብር እምበር ሞቱ ዘይትደሊ፣ ምእንቲ እቲ ዝጽበዮም ዘሎ ተስፋ ሰማያት ክረኽቡ ንኹሎም ናብ ድሕነት እትዕድሞም፣ ኦ ጎይታ፣ ኣብዛ ሰዓት እዚኣን ብኹሉ ሰዓታትን ልማኖና ተቐበል። ህይወትና ኣቃንዓልና፣ ትእዛዛትካ ክንገብር ምርሓና። መንፈስና ቀድስ፣ ስጋናን ሓሳባትናን ኣንጽህ። ትምኒትና እውን ስመር፣ ሕማምና ፈውስ፣ ሓጢኣትና ሕደገልና፣ ካብ ኩሉ ክፉእን ሓዘንን ስቅያት ልብን ርድኣና። ብህልውናኦም ክንዕቆብ ብቅዱሳት መላእኽትኻ ሓልወና። ናብ ውህደት እምነት ከነምርሕ ምእንቲ ናብቲ ዘይምርመርን ዘይውሰንን ፍልጠትካ ክንበጽሕ ዓድለና። ንስኻ ንዘለኣለም ብሩኽ ኣምላኽ ኢኻ። ኣሜን። ኦ ጎይታ፣ እዚ ክኾነልና ንጽሊ ኣለና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ፣ ኣሜን። ወዴና ቅድስት ድንግል ማርያም፣ ከም ናይ ቅዱስ ገብርኤል መልኣኽ ሰላምታ ሰላም ንብለኪ ኣለና። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእቲ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ። ሓጢኣትና ክሓድገልና ናብ ፍቑር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ቃለ ህይወት፣ ቃለ ህይወት የስምዓልና። ዝተጸለየ ጸሎት፣ ዝተማህለልናዮ ምህልላ ኩሉ ኣብ ቅድሚ እግዚኣብሔር ዓሪጉ መዓት ዘቑርር ምሕረት ዘውርድ ይግበረልና። ዝኸበርኩም ህዝበ እግዚኣብሔር፣ ነዚ ቅድስቲ ቤተ ክርስቲያን ትህቦ ናይ ዓርቢ ጸሎተ ሰርክን ከምኡ እውን መጽናዕቲ መጽሓፍ ቅዱስ ኣብ ምክትታል ትርከቡ ዘለኹም፣ ልዑለ ባህሪ ፈጣሪና ክሳብ ሰዓት እዚ ብደሓነ ሰላም ዓቂቡ በዚ ቅዱስ ኣገልግሎት ክንጋባእ ቅዱስ ፍቓዱ ስለ ዝኾነልና ናይ ባህሪ ምስጋና ይብጽሓዮ። ንኹልኹም እቶም ስራሕኩምን ግዜኹምን ኣወሃሂድኩም ብጥብኣትን ብኣንቃዕድዎን ትከታተልዎ ዘለኹም ከኣ፣ ቅድስቲ ቤተ ክርስቲያን እቲ ብሕቡእ ዝርኢ እግዚኣብሔር ዕሴተ ጻድቃን ዓስበ ትሑታን ይኸፈልኩም ትብል። ንኹሎም በዚ ሰዓት እዚ ኣብ ጸበባ፣ ኣብ ጸገም፣ ኣብ ሽግር ንዘለዉ ራህዋ፣ ሰላም፣ ቅሳነት፣ ዕረፍቲ ይሃቦም። ኣብ ቤት ማእሰርቲ ንዘለዉ ምውጻእ ሓራ ይፍጠረሎም። ብሞት ስጋ ንዝተፈለዩና ገነት መንግስተ ሰማያት ሃገረ ቅዱሳን የዋርሶም። ኣብ መሪር ሓዘን ንዘለዉ ደበሳ ቅዱሳን ይደብሶም፣ ንኹላህና ኸኣ ዘስተውዕል ኣእምሮ ሂቡ መወዳእታና የጸብቐልና። እንሆ ኣብ መወዳእታ ናይ ቀዳማይ መልእኽቲ ሃዋርያ ቅዱስ ጳውሎስ ናብ ሰብ ቆሮንቶስ ኢና ዘለና። እግዚኣብሔር ረዲእና ብሰላም ጀሚርና ብሰላም ክንፍጽሞ ስለ ዘብቅዓና ናይ ባህሪ ምስጋና ይብጽሓዮ። እዚ መልእኽቲ እዚ ኩላህና ከም ንርድኦ ዓርቢ 16 ሰነ ብናይ ግእዝ ኣውደ ዋርሕና ማለት እዩ። 16 ሰነ ወይ ከዓ 23 ሰነ ጀሚርናዮ፣ ኣብ ዝሓለፈ ዓርቢ ከዓ ዛዚምናዮ ማለት እዩ። ስለዚ ነዊሕ ግዜ ወሲዱ፣ ታራ ንባብ ከምኡውን መምህር ተኽለማርያም ዘቕርቡልና ዝነበሩ ጽማቕ ትርጓሜ ኣቦታት ቤተክርስትያን እንታይ ይብልዎ ርኢና። ስለዚ ካብ ሎሚ ካልኣይ መልእኽቲ ሃዋርያ ቅዱስ ጳውሎስ ናብ ሰብ ቆሮንቶስ ኢና ክንከይድ። ከምቲ ልሙድ ኣሰራርሓና መጀመርያ ነቲ ንባብ ኩላህና ክነንብቦ ክንሰምዖ ኢና። ንባብ ኣብ ክልተ ይኽፈል ማለት እዩ። መእተዊ ምስጋናን ካብ 1 ክሳብ 13፣ ክሳብ 11፣ ካብ 12 ክሳብ 24 ዘሎ ከዓ ጉዕዞ ሃዋርያ ጳውሎስ ዝምልከት እዩ። ስለዚ ከተንብባ ዝጥዕመክን ምልክት ግበርለይ። ኣነ ከንብብ እኽእል እየ ኣቦይ መጌ። ሕራይ ሓብትና ሰማይነሽ። እዋ። ሕራይ ኣነ እውን ከንብብ እኽእል እየ። ካብ 1 ክሳብ 12፣ ካብ 1 ክሳብ 11። ኦኬ። ሓብትና ሰማይነሽ። ኣነ ካልእ ኣለኹ ኣቦና። ሕራይ ቅድሚ ዴና መን ተዛሪባ ነይራ ይሰምዓኹን? ኣነ ኣስማይት እየ። ሕራይ ኣስማይት ካብ 12 ክሳብ 24 ዘሎ ንዓኺ ሂበኪ ኣለኹ። ሕራይ ቀጽሊ ሰማይነሽ ሓብትና፣ ክብሪ ይሃበልና ኣዴና ኢና ኣለ። ቃለ ህይወት ይስምዓልና። ኣሜን። ጳውሎስ ብፍቓድ ኣምላኽ ሃዋርያ ክርስቶስ የሱስ፣ ጢሞቴዎስን ሓውናን ናብታ ኣብ ቆሮንቶስ ዘላ ማሕበር ኣምላኽ ምስቶም ኣብ ብዘላ ኣካይዳ ዘለዎ ኩላቶም ቅዱሳን ካብ እግዚኣብሔር ኣቦናን ኣብ ጎይታናን ኢየሱስ ክርስቶስ ጸጋን ሰላምን ንዓኻትኩም ይኹን። ኣምላኽ ኣቦ ጎይታና ኢየሱስ ክርስቶስ ኣቦ ምሕረትን ኣምላኽ ኩሉ ምጽንናዕን ይባርኽ። በቲ ንርእስና ካብ ኣምላኽ ኣጸናኒዓሉ ምጽንናዕ ነቶም ኣብ ጸበባ ዘለዉ ዘበሉ ኩላቶም ከነጸናንዕ ምእንቲ ከዓለናስ ብጸበባና ዘበለ ዘጸናንዓና ንሱ እዩ። ከምቲ ስቓይ ክርስቶስ ኣባና ዝዕዝዝ ዘሎ፣ ከምኡ ድማ ብክርስቶስ ዝኾነልና ምጽንናዕ ይዕዝዝ እዩ። ግናኸ እንተጸበበና እኳ ንምጽንናዕኩም ምድሓንኩምን እዩ። እንተተጸናናዕና ድማ ነቲ ንሕናውን እንሰቕዮ ዘለና ስቓይ ብትዕግስትኹም ዘጋድል ምጽንናዕኩም እዩ። ከምቲ ተማቐልቲ ስቓይ፣ ከምኡ ኸኣ ተማቐልቲ ምጽንናዕ ከም ዝኾንኩም ፈሊጥና፣ ተስፋና ኣባኻትኩም ጽኑዕ እያ። ኣሕዋተይ፣ ብዛዕባ እቲኣ ኣብ እስያ ዝረኸብና ጸበባ ህይወት እኳ ክሳዕ እንቀብጽ ሓለፋ ዓቕምና ምብዛም ከም ዝኸበደና ከነባህለኩም ኣይንፈቱን ኢና። ከቢድ እዩ። ኣብቲ ንምውታት ዘተስአ ኣምላኽ እምበኣር ኣብ ገዛእ ርእስና ምእንቲ ከይንውከልሲ ሞት ከም እተፈረደና ኣብ ውሽጥና ይስምዓና ነይሩ። ንሱ ካብ ክንድዚ ዝኣክል ሞት ኣድሒኑና፣ የድሕነና ድማ ኣሎ። ንዳሕራይ እውን ከም ዘድሕነና ብእኡ ተስፋ ንገብር ኣለና። ንስኻትኩም ከኣ ብጸሎትኩም ትድግፉና ኣለኹም። ከምኡ እውን ሳላ እቲ ብብዙሓት ሰባት ዝረኸብናዮ ውህበት ጸጋ ብዙሓት ሰባት ብዛዕባና ከመስግኑ እዮም። ኣሜን። ኣሜን። ቃለ ህይወት የስምዓልና ሓብትና ሰማይነሽ። ኣሜን። ኣስማይት፣ ሓብትና ኣስማይት። ትምክሕትና ብጥበብ ጸጋ ይኹን። ትምክሕትና ብጥበብ ጸጋ ዘይኮነስ ብጸጋ ኣምላኽ ከም እተመራሕና፣ ንሕና ኣብዛ ዓለም እዚኣ ምናዳ ኣባኻትኩም ብቅድስና ኣምላኽን ንጽህንኡን ከም እተመላለስና እዚ ናይ ሕልናና ምስክር እዩ። ብዘይቲ እተንብብዎ ወይስ እተስተውዕልዎን ካልእ ኣይንጽሕፈልኩምን ኢና እሞ፣ ከምቲ ንሕና ትምክሕትኹም ምዃንና ብሓደ ወገኑ ኣስተውዒልኩምልና ዘለኹም፣ ከምኡ እውን ንስኻትኩም ብመዓልቲ ጎይታና የሱስ ትምክሕትና ከም እትኾኑ፣ ክሳዕ መወዳእታ ድማ ከም እተስተውዕልዎ ተስፋ እገብር ኣለኹ። ካዕበት ጸጋ ምእንቲ ክትረኽቡ ከዓ በዚ ተኣሚነ ቅድም ናባኻትኩም ክመጽእ ደለኹ። ብኣኻትኩም ኣቢለ ከዓ ናብ መቄዶንያ ክሓልፍ፣ ከም ሓድሽ ድማ ካብ መቄዶንያ ናባኻትኩም ክመጽእ እሞ ንስኻትኩም ናብ ይሁዳ ከተፋንዉኒ ደለኹ። እምበኣርሲ እዚ ምስ ሓሰብኩ ብቕለት ደኾን ገይረዮ እኸውን ወይስ ኣባይ እወ እወ ኣይኮነን ኣይኮነን ምእንቲ ክኸውንሲ እቲ ዝመኽሮ ደኾን ከም ስጋ ገይረ መኺረዮ ኮይነ? እቲ ብኣና ማለት ብኣይን ለለዋናን ጢሞቴዎስን ኣብ ማእከልኩም እተሰብከ ወዲ ኣምላኽ የሱስ ክርስቶስ ብእኡ እወ እምበር እወን ኣይኮነን ኣይነበረን እሞ ኣምላኽ እሙን ከም ዝኾነ እቲ ኣምላኽኩም ዝነገርናዮ ቃል እውን ኣይኮነን ኣይነበረን። ተስፋ ኣምላኽ ዘበለስ ኣብኡ እወ እዩ። ስለዚ ከዓ ኣምላኽ ብኣና ምእንቲ ክኸብርሲ ብእኡ ኣሜን እዩ። ግና ኸ እቲ ብክርስቶስ ገይሩ ምሳኻትኩም ዘጽንዓናን ዝቐብኣናን እቲ ዝሓተመናን ኣብ ልብና እውን ዕርቡን መንፈስ ዝሃበና ኣምላኽ ንሱ እዩ። ግና ኸ እቲ ናብ ቀረንጦስ ገና ዘይምምጽአይ ምእንቲ ንምስክር ኢለ ከም ዝኾንኩ ኣምላኽ ንምስክር ኣብ ነብሰይ እጽውዕ ኣለኹ። ብእምነት ቆምኩም ኣለኹም እሞ ደገፍቲ ሓጎስኩም ደኣ ኢና እምበር ኣብ ልዕሊ እምነትኩም ክንጉተት ኣይኮንናን። ቃለ ህይወት፣ ቃለ ህይወት የስምዓልና ሓብትና ኣስማዒት። ኣሜን። ዝኸበርኩም ህዝበ እግዚኣብሔር፣ ካብዚ ቀጺልና ሓውና መምህር ተኽለማርያም ዘቕረቡልና ጽማቕ፣ ናብ መምህር ተኽለማርያም ክንሰግር ኢና። ኩሉ ግዜ ከነስተውዕለሉ ምእንቲ መምህር ተኽለማርያም ከዳልውልና ከለዉ እንታይ እዮም ዝገብሩ? ኣብ መጀመርያ ሎሚ ምሸት ሓፈሻዊ ካልኣይ መልእኽቲ ሃዋርያ ቅዱስ ጳውሎስ ናብ ሰብ ቆሮንቶስ እንታይ ይሕዙ ኣሎ ብሓፈሻ ማለት ንምንታይ ተጻሒፉ፣ ዝያዳ ክነስተውዕለሉ ደሓር ከኣ በብሓደ ነፍሲ ወከፍ ምዕራፍ ከኣ በብሓደ። ስለዚ እታ ኣብ ቀዳመይቲ መዓልቲ ዝገብርዋ ጽማቕ ናይ ምልእቲ መጽሓፍ ብጣዕሚ ኣገዳሲ እዩ እሞ ንሓውና መምህር ተኽለማርያም ቃሉ፣ ህያው ቃሉ ኣንደበቶም ንዓና ንበረኸት ዝኸውን ኣብ ኣንደበቶም ከቐምጥ፣ ንሕና ኸኣ በእዛን መንፈስ ክንሰምዖ፣ ከነዕቑሮ፣ 30ን 60ን 100 ሰናይ ክንፈርየሉ፣ ክንድሕነሉን ክንጸድቀሉን ከነገልግለሉን ከኣ ናይ እግዚኣብሔር ቅዱስ ፍቓድ ይኹነልና። ዓውደ ምሕረት ንሓውና መምህር ተኽለማርያም ኣወፍዮ ኣለኹ። ኣሜን፣ ኣሜን። ኣብ ጸሎትኩም ዘክሩኒ። በስመ ኣብ ወወልድ ወመንፈስ ቅዱስ ኣሐዱ ኣምላክ ኣሜን። ኣቦታተይ ካህናት ካብ ሓጢኣተይ ፍትሑኒ፣ ኩላትኩም ተሳተፍቲ ናይዚ ጉባኤ ኸኣ ኣብ ጸሎትኩም ዘክሩኒ። ሎም መዓልቲ ከም ፍቓድ እግዚኣብሔር፣ ከምቲ ኣቦና ኣቦይ መርጌታ ዝበልዎ፣ ካልኣይ መልእኽቲ ጳውሎስ ናብ ሰብ ቆሮንጦስ ክንርኢ ኢና። ጽቡቕ ገይሮም እዮም ኣቕሪቦማ ደላ። እታ መጀመርታ ደላ መን ጽሒፉ፣ ኣበይ ተጻሒፉ፣ ኩሉ ዋላ ካብ ምዕራፍ 1 ስጋዕ ምዕራፍ 13 ዘሎ ከም ፍቓድ እግዚኣብሔር በቲ መንፈስ ቅዱስ ዝገለጸልና ክንሪኦ ኢና፣ ሓቢርና ክንሪኦ ኢና ማለት እዩ። ጸሓፊኡ ሃዋርያ ጳውሎስን ጢሞቴዎስን ከም ዝኾኑ ኣብ ፍቕዲ 1 1 ኣሎ። ከምኡ ከዓ እቲ ዝተጻሕፈሉ ቦታ ኣብ መቄዶንያ ከም ዝኾነ፣ እዚ ከዓ ልክዕ ከምታ ናይ ቀዳመይቲ መልእኽቱ ዝነበረት ኣብ ግዜ ብ57 ድሕሪ ልደተ ክርስቶስ፣ ምናልባት ኣብ ግዜ ቀውዒ ድሕሪ ቁሩብ ኣዋርሕ እታ ቀዳመይቲ መልእኽቲ ምስ ተጻሓፈ እዩ ተጻሒፉ። ሃዋርያ ጳውሎስ ናብ ክፍለ ቆሮንጦስ ክኸይድ ከሎ ኣብ መቄዶንያ ኮይኑ ዝጸሓፎ እዩ እዚ። እዚ ከዓ ኣብ ግብሪ ሃዋርያት ሉቃስ ዘይጠቐሶ ናይ ሳልሳይ መንፈሳዊ ጉዕዞ እዩ ነይሩ ይብል። ኣብ ግብሪ ሃዋርያት ምዕራፍ 20 ቁጥሪ 1 ክሳብ 2 ስንኩል ይገልጾ እዩ። መልእኽተኛ ከዓ መን ከም ደብጽሓ ዋላ ነታ ቀዳይቲ መልእኽቲ እውን ቲቶስ ከም ደብጽሓ እዩ ዝገልጸልና። ክልተ ካብኡ ከዓ ካልኦት ምስኡ ከም ዝተጓዓዙ ከም ዘሰነይዎ እውን ይገልጸልና እዩ። ኣብ ምዕራፍ 8 ካብ ፍቕዲ 16 ክሳብ 24 ዘሎ ናይዚ ድሕሪ ባይታ ከዓኒ ናይዚ መልእኽቲ እዚ፣ ቤተ ክርስቲያን ቆሮንጦስ ብ52 ድሕሪ ልደተ ክርስቶስ ብሃዋርያ ጳውሎስ ነታ ኣብቲ ካልኣይ መንፈሳዊ ጉዕዝኡ ክበጽሕ ምስ ከደ እዩ ተመስሪቱ ወይ ከዓ ተጀሚሩ። ኣብዚ ግዜ እዚ እቲ ንነዊሕ ግዜ ንሓደ ዓመትን ፈረቓን ዝኣክል መንፈቕን ንመጀመርታ ግዜ ድማ ኣብ ሓደ ቦታ ኮፍ ኢሉ ንነዊሕ ግዜ ዝጸንሓሉ እዋን እዩ። ብዛዕባ እዚ ምብጻሕን ምቋም ቤተክርስትያንን ዝገልጽ ደብዳቤ ኣብ ግብሪ ሃዋርያት ምዕራፍ 18 ካብ ፍቕዲ 1 ክሳብ 18 ተገሊጹ ኣሎ። እዛ ካልኣይቲ መልእኽቲ ጳውሎስ በቲ ቲቶ ሕጂ እውን ንሃዋርያ ጳውሎስ ዝሃቦ ጸብጻብ መልሲ ናይታ ቀዳመይቲ ዝነበረት ብኡ ዝተበገሰት እያ። ኣብዚ ግዜ እዚ ኣብታ መልሲ ሒዙሉ ምስ መጸ፣ ከመይ ናእዳ ከም ዝነበረ፣ ጽቡቕ መልእኽቲ ከም ዝነበረ፣ ከምኡ እውን ሓደ ሓደ ሰባት እውን ንሃዋርያ ጳውሎስ ይኸስዎ ከም ዝነበሩ ድሓር ኣብቲ ምዕራፍ 1 ጸቢቕና ክንሪኦ ኢና። ነታ ቀዳመይቲ መልእኽቲ ከም እተቐበልዋን እታ ደብዳቤ ብኸመይ ከም ዝተገንዘብዎን ንሓቶምን፣ ምክንያቱ መግዛሕቲ እውን ነይርዋ እዩ፣ ይገልጽ። ዕላማ ናይታ መልእኽቲ ከዓኒ ቲቶስ ዝጸሓፎ ጸብጻብ ዘተባብዕ እኳ እንተነበረ፣ ገሊኦም ኣብ ቆሮንጦስ ዝነበሩ ሰባት ግን ንሃዋርያ ጳውሎስ ከም ሃዋርያ መጠን ዝነበሮ ስልጣን ኣብ ሕቶ የእትውዎ ከም ዝነበሩ ዝገልጽ ዘጨንቕን ዜና እውን ኣምጺኡሉ እዩ። ዘይጽቡቕ እንታይ ሽሙ መልእኽቲ ሒዙሉ እውን መጺኡ። እዚ ጥርጣረ እዚ ከዓ በቶም ነቲ ሃዋርያ ጳውሎስ ብዛዕባ ሕጊ ዝሃቦ ትምህርቲ ከዳኽሙ ዝፈተኑ ወይ ከዓ መማህራን ኣይሁድ፣ ጁዳይዘርስ ይብሎም፣ ጁዳይዝም ቲቸርስ፣ ተተኺሉ ክበሃል ይኽእል እዩ። ንሳቶም እዮም ከምኡ ዝብሉ ነይሮም። ንሓቅነቱ ኣብ ሕቶ ዘእትውዎ እዮም ዝመስሉ። ንሱ ግን መልሲ እውን ነዚ ክህበሎም እዩ። ነቲ ናይ ምዝራብ ክእለቱ ኣብ ሕቶ የእትውዎ፣ ከምኡውን ናይ ኣጸሓሕፍኡ ኣብ ሕቶ የእትውዎ፣ ዋላ ኣዘራርብኡ እውን ብሓቂ ኣብ ሕቶ እዮም ዘእትውዎ። ከምኡውን ደገፍ እታ ኣብ ቆሮንጦስ ዝነበረት ቤተክርስትያን ከም ዘይዘሊ ገይሮም እዮም ዘቕርብዎ። ብዙሕ ክስታት እዩ ዘቕርብሉ፣ ግን በብሓደ ንዕኡ እውን ይምጉቶ እዩ ከዓ፣ ይረትዖም ከዓ እዩ። ኣብቲ ጽሑፍ ተግባራቶም ዘይተነስሑ ገሊኦም ሰባት እውን ነይሮም እዮም ይብል። ምክንያቱ እቲ ክኸዶም ኢሉ ምስ ሓሰበሲ ዘይከደ ምክንያት እዚ ብናቱ ድሌት ደኣ እምበር ብመንፈስ ቅዱስ ተደሪኹ ከምዚ ከም ዘይገበረ እዮም ዝኣምኑ። ግን እሱስ ንምንታይ ኢሉ ከምኡ ከም ዝገበረ ከዓ ኣስፊሑ ይገልጸሎም እዩ። ቅድሚ ምብጽሑ ደብዳቤ ብምጽሓፍ ንኩሉ እቲ ዘድሊ መግናሕቲ ከወግዶ ተስፋ ገበረ። ቅድሚ ናብኣቶም ምኻድ ማለት እዩ። በቲ ደብዳቤ ዝበጽሖም ብኡ ገይሩ ገኒሕዎም እሞ ተዓርዩሉ ክጸንሕ ተስፋ ይገብር ነይሩ። ንሳቶም ከዓ ኣብ ንስሓ መታን ክኣትዉ ነቶም ስኡናት ቅዱሳን ኣብ ኢየሩሳሌም ዘለዉ ዝኸውን ገንዘብ ክእክቡ እውን ኣተባቢዕዎም እዩ። እዛ ደብዳቤ እዚኣ ካብ ኩሉ ንላዕሊ ታሪኽ ሰረተ እምነትን ናይቲ ሃዋርያ ጳውሎስ ዝጸሓፎ ጽሑፍ እያ ትገልጽ። ዝያዳ ከዓ ብዛዕባ ሃዋርያ ጳውሎስ ከም ሰብን ኣገልጋሊ መጠንን ዝያዳ ትነግር። ካልኣይ ቆሮንጦስ ብሓፈሻዊ ነዚ ይመስል ማለት እዩ። ቅሩብ እውን ኣብቲ ኣውትላይን ክንሪኦ እንተደኣ ኮይና ከዓ እታ ምዕራፍ 1 ሰላምታን ምስጋናን ኣለዋ። ሃዋርያ ጳውሎስ ብዛዕባ ኣገልግሎቱ ናይ ዕርቅን ፍቅርን ከም ዝኾነ ይገልጽ። ዕርቂ ምስ ክርስቶስ፣ ፍቅሪ ከዓ ካብ ክርስቶስ ዝወሰድናዮ ፍቅሪ ከዓ ነንሕድሕድና ማለት እዩ። ንንጽሃሉን ንንጽሃን ከዓኒ እዚ ይመስል ማለት እዩ። ንሃዋርያቱ ብምጥባቕ ይጣበቀሎም፣ ከምኡ እውን ኣተሓሳስብኦም ክቕይሩ ከም ዘለዎም መዓዶም። ምክንያቱ እቲ ኣብኡ ዘለዎ ኣረኣእያ ካብ ካልኦት ዝሰምዖ ዝነበረ ሓቂ ከም ዘይኮነ እዩ ዝገልጸሎም። ንኣብ ኢየሩሳሌም ዘለዉ ቅዱሳን እተገብረ ውፅኢት ከዓ ይገልጽ ማለት እዩ። ሃዋርያ ጳውሎስ ነቲ ሃዋርያዊ ስልጣኑ ተጣበቀሉ፣ ከመይ ገይሩ መን ከም ዝሃቦ ዋላ ኣብታ መጀመርታ ደላ እውን ከምቲ ናይ ካልኦት ደብዳቤታቱ ኢሉ ኣይኮነን ዝጅምራ። ጳውሎስ ብፍቃድ ኣምላኽ ሃዋርያ ክርስቶስ የሱስ ኢሉ እዩ ዝጅምር። ኣብቲ ካልኦት ግን ባርያ ክርስቶስ ኢሉ እዩ ዝጅምር። ሕጂ ሃዋርያ ምዃኑ ሲ እቲ ሃዋርያነቱ ከዓ ናቱ ከዓኒ ካብ ክርስቶስ ከም ዝተዋሃበ ኢሉ እዩ ዝነግሮም ማለት እዩ። ዋላ ኣብቲ ደብዳቤኡ እውን ኣነፂሩ እዩ ዝነግሮም። መዕፀዊ ማዕዳን ምርቃን ከዓ ኣብ መጨረሻ ይህቦም ማለት እዩ። ጢሞቴዎስ ነዚ ኣብ ቆሮንጦስ ዝነበረ ቤተክርስትያን ንኩሎም እቶም ኣብኡ ዝነበሩ ኣሕዋትን ሰላምታ ብምሃብ ክጅምሮ ከሎ ምስ ሃዋርያ ጳውሎስ ሓበረ። ኣብኡ እውን ነይሩ እዩ፣ ኣብ ኣካያ ከለዉ ማለት እዩ። እቲ ብምክንያት ክርስቶስ ዝረኽቦ መከራን ምፅንናዕን ንጥቕሚ እቶም ኣብ ቆሮንጦስ ዝነበሩ ኣሕዋት ከም ዝጠቅም ዘለዎ ምትእምማን እውን ገለጸሎም። ድሕሪኡ ብዛዕባ እቲ ኣብ ኣምላኽ ኣብ ኤስያ ዝሃቦ ዘደንቕ ድሕነት፣ ምናልባት ነቲ ግብረ ሃዋርያት ተገሊጹ ዘሎ ኣብ ምዕራፍ 19 ክኸውን ይኽእል እዩ። ካልኦት ቤተክርስትያን እውን ከም ዝነበራ እዩ ዝገልጽ። ጸሎቶም እውን ንስርሖም፣ ንስራሕ ናይቲ ሃዋርያ ጳውሎስ ይኹን ወይ ናይ ጢሞቴዎስ፣ ናይቶም ካልኦት ከምኦም ኣገልገልቲ ማለት እዩ፣ ኣሳልጦ ኣገዳሲ ከም ዝኾነ ገለጸሎም። እዚ ከዓ ንብዙሓት ሰባት ከም ዘመስግኑ ይገብሮም። ብምንታይ እዮም ከዓ ከመስግኑ ዝኽእሉ? ጌታ ጸሎትና ሰሚዕልና ንዕኡ ኣድሒንዎ ኢሎም ሲ ንሳቶም ይሕጎሱ። ዋላ እቲ ዝሰምዕ ሰብ እውን ካልኦት ካብኣቶም ተማሂሩ ጌታ ጸሎት ከም ዝሰምዕ ክርድኦም ይኽእል ማለት እዩ። ሃዋርያ ጳውሎስ ሰላምታን ምስጋንኡን ድሕሪ ምሃብ ንንጽህንኡ መርትዖ ሃበ ይብል። ኣብ ኣካይድኡን ኣብ ጽሕፈቱን ቅኑዕን ቀሊልን ከም ዝኾነ ገይሩ ይጅምር። ኣካይድኡ ካብ ክርስቶስ ከም ዝተዋህበ፣ ጽሕፈቱ እውን ክርድእዎ ከም ዝኽእሉ፣ ከምዚ ለኽባጥ ዘይኮነ ዓይነት ዘረባ፣ ንጹር ዝኾነ ከም ተዛረበ ገይሩ እዩ። ምክንያቱ ንሳቶም ስለ ዘይከዶም፣ ክመጽእ ኢልዎም ነይሩ ኣይመጸን፣ ግን ሓንቲ ደብዳቤ ኣላ ዝጠፍአት ዝበሃል፣ እታ ደብዳቤ እቲኣ ስለ ዘይበጽሐቶም በዚ ምክንያት እዮም ከዓ ክመጽእ ኢልካ ነርካ፣ ምክንያቱ ክሊር ኣይኮነን እቲ ናትካሲ፣ ንምንታይ ኢኻ ዘይመጻእካ ኢሎም እዮም ዝኸስሩ ዘለዉ። ሓደ ካብቲ ክስታት ማለት እዩ። ንሱ ከዓ ንዕኦም ጥቕሚ ደኣ እምበር እሱ ብመንፈስ ቅዱስ ተደሪኹ እዩ ዝኸይድ። ዋላ እኳ ብሰብ ከም እንተሓሰበሲ ግን እቲ መንፈስ ቅዱስ ዝገለጸሉ እዩ ዝገብር። ዋላ ብኡ እዩ ከዓ ዝኸይድ፣ ብናቱ ከም ዘይከይድ እዩ ዝመኽሮም ማለት እዩ። ድሕሪኡ ክርስቶስ ክመጽእ ከሎ ኣብ ነንሕድሕዶም ብጥበብ ዘይኮነስ ብጸጋ ኣምላኽ ብቑዕ ምኽንያት ከም ዘለዎም የዘኻኽሮም። እዚ ከዓ ኣብ 12 ስጋዕ 14 ዘሎ ማለት እዩ። ሃዋርያ ጳውሎስ ብዛዕባ ምብጻሕ መደባቱ ዝነበረ ናብ ቆሮንጦስ ምኻድ ስለ ዝቐየረ ኣብ ፍቕዲ 15 ክሳብ 22 ዘሎ ቅንዕንኡ ኣብ ሕቶ የእትዎ ይብል። ግን እዚ ብፍላይ ኣብታ ጥቕሲ 17 ደላ መግለጺ ኣንዋሕ ኣቢሎም ኣቦታት ህብዋ። ጳውሎስ ንሰብ ቆሮንጦስ ሓሳቡ ኣፍኪሱ ከም ዘይቀየረ ብምግባር ክኣምኖ ከም ዘይክእል ንዝቐረበሉ ክሲ ነጸጎ ይብል። ነቲ ኣብ መጀመርታ ዝመደብዎ ዘይገበሮ ብቑዕ ምኽንያት ነበሮ። ሓደ መንፈሳዊ ኣተሓሳስባ ዘለዎ ሰብ ከምቲ ዝሓሰቦ ምስ ዘይገብር፣ ንነፍሲ ሓደ ሰብ ንምድሓን ዝያዳ ዘድሊ ነገር ኣብ ኣእምሮኡ ስለ ዝሓሰቦ እዩ። ዋላ ኣቦታትና እውን ትርእይዎም ኢኹም፣ ኣብ ኣኼባ ክመፁ ከለዉ ገለ ነገር እንተ ደኣ ተረኺቡ ናብቲ ኣኼባ ዝሓሰብዋ ዘይኮነሲ ናብቲ ንድሕነት ዝኸውን ንሰብ ኢሎም እዮም ዝኸዱ። ኣብዚኣ ሕጂ ኣጋጣሚ ሲ ኣይውረድ እምበር ኣባ ቀሺ ገለ ኢመርጀንሲ እንተ ደኣ ተረኺቡ ሲ ሰብ ተፀዊዑ ናብኡ እዮም ክኸዱ። ዋላ እኳ ኣብዚ ጉባኤ እዚ ምሳና ይካፈሉ ይሃለዉ ደኣ እምበር ከምኡታት ከምኡ እዩ ከዓ ኣጋጢምዎ ማለት እዩ ንሃዋርያ ጳውሎስ። ሃዋርያ ጳውሎስ ሰብ ቆሮንጦስ ዝሓሹ ሰብኡትን ኣንስትን ምእንቲ ክኾኑ ኢሉ ከዓ ነቲ ናይ መጀመርታ ውጥኑ ኣይፈሸለን። ብፍላይ ገለ ካብኣቶም ገዛእ ርእሶም ዘየንጽሁ ስለ ዝነበሩ ንምንጻፍ ኣደንጊዎ እዩ። ፈለማ ከምኡ ክኸውን ድማ ይጽበ ነበረ። እዚ መንፈሳዊ ኣተሓሳስባ እዩ ይብሎ። ብኣንጻሩ ግና ስጋዊ ኣተሓሳስባ ብብሕታዊ ተግባራት ወይ ከዓ ባህግታት ንምምሕላፍ ደኣ እምበር ዝጠቅም ንምግባር ኢሉ ኣይኮነን መደብ ዝቕይር። ስለዚ ሲ ሓሳቡ ቀይሩ ኢሎም መታን ከይዛረቡ ነዚ ዝኣክል መግለጺ ኣቦታት ይህቡ ማለት እዩ። ጢሞቴዎስ ምስታ ቀዳመይቲ መልእኽቲ ኣብ ቀዳመይቲ ቆሮንጦስ ምዕራፍ 4:17 ዘላ ናይ ቆሮንጦስ ተላኢኹ ከም ዝነበረ፣ ሕጂ ከዓ ተመሊሱ ውፅኢቱ ከም ዝሓበረ ይነግረና። ከምቲ ኣብ ቀረባ እዋን ናብ ቆሮንጦስ ብፍሉይ ብመንፈሳዊ ጉዕዞ ከም ዝኸደ ዝነበረ መልእኽቱ ሓቢሩ ሰላምታ ይህብ። ብምልእታ ኣካያ ክብል ከሎ ማለት ኣብ ኤሽያ ዘላ ወይ ከዓ ኣብ ግሪክ ዘሎ ብምሉእ ማለት እዩ። ስለዚ ኣብታ ኣውራጃ ካልኦት ኣብያተ ቤተክርስትያን ከም ዝነበራ፣ ሓደ ደብዳቤ ክፀሓፍ ከሎ ነታ ቤተክርስትያን ጥራሕ እቲኣ ዘይኮነሲ ነቶም ኩሎም ኣብኡ ዘለዉ ቤተክርስትያናት ከም ዝኾነ፣ ዋላ ናብ ካልኦት እውን ምስ ኣንበብዎስ ከመሓላልፎ ከም ዘለዎ እዩ ዝገልፀልና። ኣብ ሮሜ ምዕራፍ 16 ፍቕዲ 1 እውን ተገሊፁ ኣሎ። ካብ ኣምላኽ እቲ ልዕሊ ኩሉ ዘድሊ ውህበት ብጎይታና ኢየሱስ ክርስቶስ ኣቢሉ ዝርከብ ጸጋን ሰላምን እዩ። ዋላ ኣብዚ ናይ ጸሎት ንኣማን ኣብ ምዕራፍ ወንጌል ዮሃንስ ካብ ፍቕዲ 1 ክሳብ 17 ነንብቦ ዘለና፣ ኣብታ ናይ መጨረሻ ዘላ ትብል ሲ፣ ሕጊ ብሙሴ ተዋህበና፣ ጸጋን ሓቅን ግና ብኢየሱስ ክርስቶስ ኮነልና ኢና ንብል። ሕጂ እዚ ከዓ ኩሉ ግዜ ጸጋን ሰላምን ይኹነልና ኢሉ ይጅምረሎም ማለት እዩ። ንኣምላኽ ምምስጋንን ናእዳን ንሃዋርያት ኣገልግሎት መንፈሳዊ ግዴታ መባእታ እዩ። እዚ ዘይብሎም እንተ ደኣ ዘይኮይኖም ሃዋርያት ክኾኑ ኣይክእሉን። ሃዋርያ ጳውሎስ ከዓ ነዚ፣ ዋላ ጢሞቴዎስ እውን ነዚ ተሸኪሙ እዮም። ምስጋናን ናእዳን ኩሉ ግዜ እንዳመስገኑ እዮም። ዋላ በቲ ጸገም እንድመጾም እንከሎ ንዕኡ እውን ብምስጋና እዮም ዝቕበልዎ ነይሮም ማለት እዩ። ንሕና ከዓ ከምኡ ክንገብር እዩ ዝምህረና ዘሎ ማለት እዩ። ምሕረትን ጭንቂ ናይ ምጽንናዕ እዩ። ምሕረት ጌታ ከዓ ነቲ ጭንቅና ዘጸናንዓና እዩ። ደጋዊ መግለጺ ምሕረት ምጽንናዕ እዩ። ኣምላኽ ኣብ መከራ ይኹን ወይ ከዓ ብድሕሪኡ ዝመጽእ ኩሉ ግዜ ምጽንናዕ ኣለዎ። ስለዚ ኣምላኽ ኩሉ ምጽንናዕ ተባሂሉ ተጸዊዑ ኣሎ። ኣምላኽና ዝተባረኸን ዝተመስገነን ይኹን። እቲ ጸበባ ዘሕለፈን ምጽንናዕ እምነት ኣምላኽ እተማሃረን ንኻልኦት ንምጽንናዕ እቲ ዝበለጸ ግደ ኣለዎ። ሃዋርያ ጳውሎስ በቲ ዘጋጠሞ ጸገም ንኹሉ ከርኢ እንከሎ ብተግባር፣ ብኣፍ ጥራሕ ዘይኮነስ ብተግባር ስለ ዝወዓሎ ንኻልእ ሰብ ክምህር ቀሊል እዩ ማለት እዩ። ሕጂ እቲ ሓደ ነገር እንተ ደኣ ውዒልካሉ ሲ ክትነግረሉን ክትነብረሉን ይቐልል። ሃዋርያ ጳውሎስ ግን ናይ ብሓቂ ጉዕዝኡ ዝተፈጸመ ሃዋርያ ስለ ዝኾነ ነዚ ክብል እንታይ ሽሙ ኣለዎ ማለት እዩ፣ ስልጣን ኣለዎ። ነዚ ከዓ የረድኦም ኣሎ። ኣብ ግብሪ ሃዋርያት ምዕራፍ 9 እውን ክርስቶስ ምስቶም ቅዱሳኑ መከራ ይሳቐ ይቕበል ይብለኒ። እዚ ከዓ ሳኦል ሳኦል ንምንታይ እትሰጎኒ፣ ንምንታይ ትሰጎም ኣለኻ ኣይበሎን፣ ንምንታይ ትሰጎኒ ኣለኻ? ምክንያቱ ምሳና ኮይኑ ስለ ዝሳቐ። ንሕና ምስቶም እንተ ደኣ ኣብቲ ናቱ ጉንዲ ኣለና ኮይና እንተ ደኣ ማለት እዩ፣ እንተ ደኣ ኣብቲ ጨንፈሩ ኣለና ኮይና ክርስቶስ ምሳና ይሳቐ። ንሕና ከዓ ምስኡ ንሳቐ፣ እንተ ደኣ ምስኡ ከዓ ንዕወት፣ ምስኡ ከዓ ንትስእ ማለት እዩ። ስለዚ ሃዋርያ ጳውሎስ ኣብ ልዕሊ ክርስቶስ ዝወረዶ ጸበባ ምስ ተኻፈለ፣ ክርስቶስ ነቶም ምስኡ ምእንቲ ኣምላኽ መከራ ዝጽመሙ የጸናንዖም። ኣብ ዮሃንስ 16:24 እውን ኣጸቢቑ ይገልጸልና እዩ። ክርስቶስ ኣብ ነፍሲ ኣገልግሎቱ ይሳቐ እዩ። ኣገልገልቱ፣ ክርስቶስ ኣብ ነፍሲ ኣገልገልቱ ይሳቐ እዩ። ኣብ ዝኾነ ኣገልጋሊ ናይ ክርስቶስ ዝኾነ፣ ዝኾነ ይኹን መዓት ዝወረዶ ክርስቶስ ምስኡ ኣሎ ማለት እዩ። ናይ ብሓቂ ግናኸ ወትሩ ምስኣቶም ከም ዝኸውን ዝኣተዎ መብጽዓ ኣይርስዕን እዩ። እዚ ኸዓ ኣብ ማቴዎስ 28 ፍቕዲ 20 ኣሎ። ኣነ ክሳዕ መወዳእታ ዓለም ኩሉ መዓልቲ ምሳኻትኩም ኣለኹ እዩ ዝብለና። ኣምላኽና ኸዓ እሙን እዩ። ኣምላኽና ናይ ብሓቂ እሙን እዩ። ከም ሰብ ኣይኮነን። ሎማዓንቲ ኢልካ ጽባሕ ጠልመካ፣ ኣምላኽና እሙን እዩ። እዘን ብዛዕባ መከራ ዝዛረባ ቃላት ንመረዳእታ ነቲ ኤፌሶን ዘሕለፎ ስቃይ ክኸውን ይኽእል እዩ። ምክንያቱ እንታይ ከም ደጋጠሞ ምስ ኣካፈሎ ነዚ ከዓ ከም ኣምነት ዘምፅኦ ዘሎ። እዚ ኣብ ፀበባ ዘሕለፎ ግዜ ምጥቃሱ ንኣመንቲ ትዕግስትን ብፀበባ ንክፅመሙን ይሕግዞም። ምክንያቱ ከምዚ ገይረ ሓሊፈ እየ፣ ንስኻትኩም እውን ልክዕ ከማይ፣ ከምቲ ሃዋርያ ጳውሎስ ዝብሎ ማለት እዩ፣ ኣነ ንክርስቶስ መሲለ ንስኻትኩም ከዓ ንዓይ ምሰሉ ዝብል ኣምነት ነዚ እዩ ዝህብ ዘሎ ማለት እዩ። ምድሓኑ እውን ንመጻኢ ህይወት ምድሓን ተስፋ ከም ዝህልዎን ይገብር። ናቱ ምድሓን ንመጻኢ ህይወት ንዓና ከዓ ኣብነት ይኾነና ማለት እዩ። እቲ ኣብ መከራ ዘይረኣይዎ ትዕግስቲ መሰረት ጽንዓቶም ዝኾነ ተስፍኡ እዩ። ብኣቶም ከዓኒ ክምካሕ ከም ዝኽእል ማለት እዩ። በቶም ደቁ ድሕሪ ኣብቲ እምነት ጸኒዖም እንተ ደኣ እቲ ዝግብኦም ገይሮም ብኣቶም ከዓ ክምካሕ ይኽእል እዩ ማለት እዩ። እቲ ብዲሜጥሮስ ብጾቱን ኢደ ጥበበኛታት ኣብ ኤፌሶን እተገብረ ዓብዪ ፈተና፣ እዚ ኣብ ግብሪ ሃዋርያት ምዕራፍ 12 ካብ 29 ክሳብ 38 ተገሊጹ ኣሎ። ኤስያ ክብል ከሎ እቲ ምዕራባዊ ክፋል ንእሽቶ ኤስያ እትሓቆፍ ዝነበረት ኣውራጃ ማለት እዩ። ኤፌሶን ከዓ ርእሲ ከተማ ናይታ ምዕራባዊት ኤዥያ እያ ነይራ ማለት እዩ። ሕጂ ኣብኡ ድኸደ ነገር እንተ ደኣ ኮይኑ ናብ ኩሉ ከም ድበፅሕ ፍሉጥ እዩ ነይሩ ማለት እዩ። ስለዚ እዩ ከዓ ናብኡ ዘተኮር ዝነበረ እቲ መልእኽቱ፣ ዋላ ኣብኡ ኮይኑ እውን ዝሰብኽ ነበረ። ድሕሪ እቲ ናይ ናዕቢ ብኡ ንብኡ ሽዑ ቅልጥፍ ኢሉ ካብ ኤፌሶን ምውፃእ ኣብ ሓደጋ ከም ዝነበረ እዩ ዘርኢ። እዚ ከዓኒ ካብ ሕማቅ ኩነታት ሲ ምእላይ ንዓና ከዓ ምህረና። ምክንያቱ ሲ ነቲ ሕማቅ ኩነታት እንተ ደኣ ክትእለየሉ ትኽእል ኮንካ እልይ ትብለሉ እሞ ድሓር ምስ ሃደአ ነቲ ነገር ከምቲ ዝመስለካ ወይ ከዓ ከምቲ ዝተገለፀልካ ጌርካ ትምክቶ ማለት እዩ። እዚ እውን ኣብ ግብሪ ሃዋርያት ምዕራፍ 20 ፍቕዲ 1 ከምኡ እውን ኣብ ቀዳማይ ቆሮንጦስ 15 31 32 ተጠቒሱ ኣሎ። ዝሞተሉ ግዜ ከም ዝኣኸለ ከዓ ይነግሮም። ካብ ሞት ከዓ ብስም ኣምላኽ ካብ ሞት ከም ዝተንስአ ኮይኑ ተሰምዖ። ምክንያቱ ሲ ዳርጋ ተስፋ ዝቆረፀሉ እዋናት እዩ ነይሩ እዩ ዝብል። ናብ ሞት ዝቐረበሉ ሲ ተስፋ ዝቆረፀሉ፣ ግን ኣምላኽ ናይ ናቱ ኣገልጋሊ ግዜኡ ስለ ዘይኣኸለ ብኡ ከዓ ኩሉ ነገር ብኣምላኽ ከይፈቀዶ ከዓ ምንም ነገር ክኸውን ስለ ዘይክእል ስለ ዘይፈቀደሉ ከዓ ካብኡ ድሒኑ ማለት እዩ። እዚ ከዓ ሓደ ዘደንቕ ሓደጋን ድሕነትን ከም ዘሎ ዝሕብር እዩ። ግብሪ ሃዋርያት ምዕራፍ 20 30 31 ጠቒስዎ ኣሎ። እቲ ኣብ ክንድኡ ዘበገሰቶ ጸሎት ቤተክርስትያን ቆሮንጦስ ዝረኸቦ ሓገዝ ኣፍልጦ ይህብ ኣሎ። ኣብ ጸሎትኩም ዘክሩኒ ከዓ ንብል ከዓ ነዚ ኢና። ንሳቶም እውን በቲ ጸሎቶም ዕዉታት ከም ዝኾኑ ይርድኦም ማለት እዩ። ብጸሎት ብዙሓት ሰባት ውህበት ድሕነት ኣምላኽ ስለ ዝረኸበ ብዙሓት ከመስግኑ ይኽእሉ እዮም ይብል። እቲ ብዲሜጥሮስ ብጾቱን ኢደ ጥበበኛታት ኣብ ኤፌሶን እተገብረ ዓብዪ ፈተና፣ እዚ ኣብ ግብሪ ሃዋርያት 19 29 ክሳብ 38 ተገሊጹ ኣሎ። ኤስያ ክንብል ከለና እቲ ምዕራባዊ ክፋል ኮይኑ ንእሽቶ ኤስያ ማለት እዩ። እዚ ድድገም ዘሎ እዩ። ዝሞተሉ ሓበን እውን ነይርዎ፣ ብኣኣቶም ከም ዝተሓበነ እዩ ዝገልፀልና። ብምንታይ ኢኻ? ብዕላምኡን ብፅንዕነቱን ወይ ከዓ ብፅንዓቱን ብመሪሕነቱን ብመሪሕነት ኣምላኽ ከም ዝዓበየ ከዓ ተሓበነ። እዚ እቲ ኩሉ ዝገብሮ ዝነበረ ሲ ብኣምላኽ ዝተሓወሶ ነገራት ደኣ እምበር ብመንፈስ ቅዱስ ደኣ እምበር ብናቱ ንበይኑ ከም ዘይኮነ ንገደቡ ስለ ዝቀየሮ ንንፅል ምዃን ይግባይ በለ። ሕጂ መደቡ ስለ ዝቀየረ ዘይኮነስ ወይ ከዓኒ ስለ ዘፅንሖ፣ ምክንያቱ ደይጠዓመ ግዜ ስለ ዝነበረ ስለ ዝቀየረ፣ ንሳቶም ግን በዚኣ ሓንቲ እታ ዝኸሰስሉ ምክንያት እያ። ከመይሲ መደቡ ቀይሮ ኣብ ቆሮንጦስ፣ ኣብ ካልኣይ ቆሮንጦስ ኣብ 15 ክሳብ 19 ደላ ኣፀቢቐና ርኢናየን ተዓንተ ወይ ደንበብኩም እያ። ስለዚ ብንፁር ክፅሕፍ ነቲ ዝፀሓፎ ድማ ከንብቡን ክርድኡን ክቕበሉን ግድ በሎም። እዚ ከዓ ንዕኡ ነቲ ነገራት እቲ ምስ ተቐበልዎ ሽዕኡ ንሱ ከይዱ ኣብ ንስሓን ኣብቲ ዝግብኦም እምነት መታን ክኣትዉ ኢሉ እዩ። ብዙሓት ሰባት ሃዋርያ ምዃኑ ኣፍልጦ ሃብሉ፣ ብጻዕሩ ድማ ተሓጎሱ ይብለና። እዚኣ ምትእምማን እዚኣ ሃዋርያ ምዃኑ ኣፍልጦ ከም ዝሃቦምን ብኡ ከም ዝሕጎሱን ይገልጽ። ናብ መቄዶንያ ቅድሚ ምኻደይ ትኽ ኢለ ናብ ኤፌሶን ተበጊሰ ናብ ቆሮንጦስ ብመርከብ ክኸይድ እሓስብ ነበርኩ። እዚ ከዓ እቲ መደቡ ስለ ዝነግሮም ዝነበረ እዩ። ምክንያቱ ናቱ ደቁ እንተ ደኣ ኮይኖም ወይ ከዓ ናቱ ተምሃሮ እንተ ደኣ ኮይኖም እቲ ዝገብሮ ዘሎ ክፈልጥዎ ኣለዎ። ዋላ ኣቦታትና እውን ከምኡ እዮም ዝገብሮ፣ ይኸይድ ኣለኹ እሞ ምናልባት ድንሳሕ ሰብ ይህሉ፣ ምናልባት ናብኦም ዝደሊ ሰብ ይህሉ ኸውን። ልክዕ ከምኡ ከዓ ኣቦታትና እውን ኣብዚ ክገብሩ እዮም ብንእሽተይ ዓይነት ክንሪኦ ከለና ማለት እዩ። ካልኣይ በረኸት መታን ክትረኽቡ ይብል። ምክንያቱ እቲ ዝድንጉዮ ዘለኹ ሲ መታን በረኸት ንክትረኽቡ እዩ። እቲ ሓደ ሃዋርያ ጳውሎስ ናብ መቄዶንያ ክኸይድ ከሎ፣ ሓደ ከዓ ክምለስ ከሎ ክልተ ምብጻሕ መደብ ገይሩ ነይሩ። ምክንያቱ ሓንቲ ግዜ ዘይኮነስ ክልተ ግዜ ክሪኦኩም ዝደሊ ነይሩ። ነዚ ግን ኣይኮነሉን። ገሊኦም ሰባት ተዋላዋሊ ከም ዝኾነ ገይሮም ከሰስዎ፣ እዚ ከዓ ከም ደይኮነ ኣጸቢቑ የብርሃሎም ማለት እዩ። እቲ ናይ መጀመርታ መደቡ ኣብታ ዝጠፍአት ደብዳቤ እዩ ተመሓላሊፉ ክኸውን ዝኽእል ይብለና። ኣብ ቀዳማይ ቆሮንጦስ ምዕራፍ 5 ፍቕዲ 9 ኣሎ። መደባቱ ከም ዝቐየረ ኣብ ከምኡውን ገሊጹ ኣሎ ማለት እዩ። ብስጋዊ ፍትወት መደብ ኣውፂኡ እንተኮይኑ የተሓሳስቦ ነበረ። ግን ከም ዘይኮነ ከዓ ንዓኣቶም ደኣ እምበር ንዕኡ ሲ ይፈልጥ እዩ ከመይ ኢሉ ከም ዝገብሮ ዝነበረ። እወ ናብ ኣይፋልን ክልወጥ ድሉው ምእንቲ ክኸውን ከምቲ እተመባጻዕክዎ ንምግባር ውሱን ዕላማ የብለይ። እዚ ከዓ እንታይ ማለት እዩ? እወ እወ ብኣምላኽ እወ እወ እያ፣ ኣይኮነን ኣይኮነን እያ። ንሱ ግን እወ ኢልዎም ነይሩ፣ ግን ኣይጠዓመን። ምክንያቱ ብመንፈስ ቅዱስ ስለ ዝለኣኽ ደኣ እምበር መደቡ ስጋዊ ስለ ዝኾነ ኣይኮነን። እቲ ንዓኻትኩም እተዛረብናዮ ቃል እወ ኣይኮነን ማለት ዘይንጹር ዘየተኣማምን ኣይነበረን። ንጹር እዩ ነይሩ። ብዛዕባ ስብከት ሃዋርያ ጳውሎስ ኣብ ቆሮንጦስ ኣብ ዝነበረሉ እዋን ምጥርጣር ኣይነበረን። እቲ መጀመርታ ክህቦም ከሎ ዋላ ሓንቲ ብሰላም እዮም ተቐቢሎምዎ። እቶም ካልኦት ጁዳይዘርስ ወይ ከዓ እቶም ኣይሁዳውያን ሰበኽቲ መምሃራን ምስ መፁ እዩ እቲ ፀገም መፂኡ። ምክንያቱ ክስፋሕፋሕ ምስ ጀመረ፣ ጥቕሞም ክጎድሎም ምስ ጀመረ ሽዑ እዮም ንዕኡ ከጥቅዕዎ ጀሚሮም ማለት እዩ። ኣወንታዊ መረጋገፂ ድማ ተዋሂብሉ ኣሎ። ኩሉ መብፅዓታት ወይ ከዓ ተስፋ ኣምላኽ ርግፅ ኣወንታዊ እዩ። ናይ ኣምላኽ ቃል ኣይቅየርን እዩ፣ ኣይሕሱን እዩ፣ ኣብ ሰዓቱ እዩ፣ ኣይድንጉን እዩ፣ ኣይቅልጥፍን እዩ። ልክዕ ኩሉ ግዜ ኣምላኽና እሙን እዩ። ወንጌልና ኣወንታውን ርግፅን ርገፀንን ከምኡውን ፅኑዕ ምእንቲ ክኸውን ርግኣት ዝሃበና ኣምላኽ እዩ። እዚ ከዓ ብዛዕባ እምነቱን እምነት ብፆትን ምጥርጣር እንተ ደኣ ኣሕዲሮም ነቲ መንፈስ ኣምላኽ ከም ዘቆጥዕዎ እዩ ዝገልፅ ዘሎ ማለት እዩ። እዚ ከዓ ኣብ ኤፌሶን ምዕራፍ 4 ፍቕዲ 30 ተፃሒፉ ኣሎ። ነቲ ንመዓልቲ ምድሓን እተሓተምኩምሉ ናይ ኣምላኽ መንፈስ ቅዱስ ኣይተጉህይዎ። ምክንያቱ ልኡኻት ናይ መንፈስ ቅዱስ ናይ ኣምላኽ ናይ ጎይታናን መድሓኒናን ኢየሱስ ክርስቶስ ስለ ዝኾኑ ንመዓልቲ ምድሓን እተሓተምኩምሉ ናይ ኣምላኽ መንፈስ ቅዱስ ኣይተጉህይዎ። እቲ ማሕተም ብግዜ ጥንቲ ምልክት ዋንነት እዩ ነይሩ። ከምኡውን ኣብ ኤፌሶን ምዕራፍ 1:13 ንስኻትኩም እውን ብኡ ቃል ሓቂ ናይ ምድሓንኩም ወንጌል ምስ ሰማዕኩም ብኡ እውን ምስ ኣመንኩም ብናይ ተስፋ መንፈስ ቅዱስ ተሓተምኩም። ሕጂ ንሕና ተሓቲምና ኢና በቲ መንፈስ ቅዱስ ማለት እዩ። ቅዱሳን ብመንፈስ ቅዱስ ከም እተሓተሙ ይገልጽ። ቅዱሳን ዝብሎም ዘሎ ኣመንቲ ማለት እዩ። በዚ ከምዚ ከዓ ከም ክርስቶስ ተባሂሎም ይፅውዑ። ምክንያቱ ደቂ ማሕበሩ ወይ ከዓ ደቂ መዛሙርቱ ስለ ዝኾንና ማለት እዩ። ስለዚ እቲ ኣብ ልዕሌና ዘሎ ውህበት መንፈስ ውሕስነት ብማሕተም ተዋህበ። ነታ ቀዳመይቲ ደብዳቤ ውፅኢት ምእንቲ ክህልዋን ከምኡውን ንንስሓ ዝኸውን ግዜ ምእንቲ ክህልዎም ኢሉ ናብኣቶም ምኻድ ደንጎየ። እዚ ከዓ ብመደብ ዝኾነ እዩ ማለት እዩ። ቅድሚኡ ምንስሖም እንተ ዝመፅእ ነይሩ ምምፅኡ ኣዝዩ ከቢድ ምኾነ ነይሩ ይብል። ኣነ ጎይታ ከም ዝኾንኩ ኮይነ ኣይኮንኩን እዚ ዝብለኩም ዘለኹ፣ እንታይ ደኣ ስለ እተኣዘዝኩ እየ። ምክንያቱ ሃዋርያ ጳውሎስ ናይ ክርስቶስ ሓዋርያ ኢሉ እዩ ጀሚሩ ኣብታ መጀመርታ ዘመን ናይ ክርስቶስ ሓዋርያ። ሕጂ ከዓ መደቡ ከዓ ኩሉ ንክብሪ ኣምላኽ ደኣ እምበር ንክብሪ ናቱ ኢሉ ኣይገብርን እዩ። ኣነ ዝብለኩም ዘለኹ ሲ ንዓይ ንክብረይ ኢለ ኣይኮንኩን ወይ ከዓ ጎይታኹም ስለ ዝኾንኩ ኣይኮንኩን ወይ ከዓ ኣነ ሓላፊኹም ስለ ዝኾንኩ ኣይኮነን። እዚ ደኣ ንክብሪ ኣምላኽ። ሃዋርያ ጳውሎስ ኣገልግሎቱ ከም ሃዋርያ ጥራይ ዘይኮነስ ከም ንሓጎሶም ዝኸውን ሓጋዝን ኣብቲ ናይ ስብከት ወንጌል መሳርሕቶም ከም ዝኾነ እዩ ዝፈልጥ። ናይ ብሓቂ እዩ ከዓ ከምኡ ዝኣምን። ስለዚ ንእምነትኩም ንምሕጋዝን ንምድጋፍን እዚ ከዓ ምንጪ ናይ ሓቂ ሓጎሰይ እዩ ኢሉ። ምክንያቱ ብኣኣቶምሲ ክሕጎስ ተስፋ ኣለዎ፣ ክምካሕ ተስፋ ኣለዎ። ይምካሕ እዩ ከዓ በቲ እምነቶምን በቲ ንክርስቶስ ዝተቐበልዎን ማለት እዩ። ብሓይሊ መንፈስ ቅዱስ ኣብ ሮሜ 15:13 ማለት እዩ። ብሓይሊ መንፈስ ቅዱስ ኣዚኹም ብተስፋ ምእንቲ ክትህብትሙስ እቲ ናይ ተስፋ ኣምላኽ ኩሉ ሓጎስን ሰላምን ዘበለ ብእምነት ይምላእኩም ይብለና ማለት እዩ። ክብርን ምስጋናን እግዚኣብሔር ኣምላኽና ይኹን። ጽን ኢልኩም ስለ ዝሰማዕኩም ከዓ ኣብ ትገብርዎ ጸሎት እግዚኣብሔር ኩሉ ግዜ ጽን ኢሉ ይስማዕኩም። ስብሐት ለእግዚአብሔር። ኣቤ መርጌታ በቀሺ ቁርተይ ንውሕ ኢለ ኣመስለኒ ናይ ሎማዓንቲ። ብጣዕሚ ጽቡቕ፣ ብጣዕሚ ጽቡቕ። እግዚኣብሔር ይመስገን። ነዚ ክንዳሎ ክንደይ ግዜ ክወስድ ከም ዝኽእል ንኹላህና ርዲኡ። እግዚኣብሔር ይመስገን። ግዜ ግዜ ኣምላኽ ኢሎም ሓውና መምህር ተኽለማርያም ከምዚ ገይሮም ግዜኦምን ሞያኦምን ኣወፍዮም ብኸምዚ ዘቕረቡልና እግዚኣብሔር ይመስገን። ዘበን ኣገልግሎቶም ይባርኽ። ናይ ኩላህና ዘበን ኣገልግሎት ከዓ ይባርኽ እግዚኣብሔር። ሕጂ ኣብ ናይ መዝሙር ግዜና በፂሕና ኣለና። ንመዝሙር ዝተዳለኹም ዝተዳለኽን። ኣነ ዶ ክዝምር ኣቦናይ? ሕራይ ትምኒት ሓብትና። እሺ። ክዝምረሉ ንዓይ ዘፍቀረኒ እያ ትብል። ክዝምረሉ ንዓይ ዘፍቀረኒ፣ ሓጢኣተይ ገዲፉ ህይወት ሂቡኒ፣ ተዘይከኣልኩ ክመልስ ውሬታ፣ ከመስግኖ እየ ይኽበራተይ ጎይታ። ፍቕረይ ሰሓቦ ካብ ላዕላይ ሰማይ፣ ናብ ምድሪ መጸ ኣምላኽ ኣዶናይ፣ ዕርቃኑ ኮይኑ ጸጋ ከልብሰኒ፣ ስለይ ተሰቕለ ህይወት ክህበኒ። ዕርቃኑ ኮይኑ ጸጋ ከልብሰኒ፣ ስለይ ተሰቕለ ህይወት ክህበኒ። ክዝምረሉ ንዓይ ዘፍቀረኒ፣ ሓጢኣተይ ገዲፉ ህይወት ሂቡኒ፣ ተዘይከኣልኩ ክምልስ ውሬታ፣ ከመስግኖ እየ ክብር ናተይ ጎይታ። በጃ ኮይኑኒ ብኽቡር ደሙ፣ ደጌዋን የለን ከይዱ። ካብ ክሳደይ ኣውጁ ጎይታ ናተይ ናጽነተይ፣ ክዝምረሉ ንዓይ ዘፍቀረኒ፣ ሓጢኣተይ ገዲፉ ህይወት ሂቡኒ፣ ተዘይከኣልኩ ክምልስ ውሬታ፣ ከመስግኖ እየ ክብር ናተይ ጎይታ። ንቅዱስ ቃሉ ጽሒፉ ብልበይ፣ ሓድሽ ኪዳኑ ሂቡኒ ጎይታይ፣ ተቐዲዱ እቲ ዕጹው መጋረጃ፣ ጎይታ ኮይኑኒ ናይ ዘለኣለም በጃ። ተቐዲዱ እቲ ዕጹው መጋረጃ፣ ጎይታ ኮይኑኒ ናይ ዘለኣለም በጃ። ክዝምረሉ ንዓይ ዘፍቀረኒ፣ ሓጢኣተይ ገዲፉ ህይወት ሂቡኒ፣ ተዘይከኣልኩ ክምልስ ውሬታ፣ ከመስግኖ እየ ክብር ናተይ ጎይታ። ስሙ ኢየሱስ ናይ ዓለም መድሕን፣ ውዒሉ መስቀል ሞተይ ከኸድን፣ ካብ ውድቀተይ ኣልዒሉኒ ብኢዱ ሒዘዮ ኣለኹ ናይ ህይወት መገዱ። ካብ ውድቀተይ ኣልዒሉኒ ብኢዱ ሒዘዮ ኣለኹ ናይ ህይወት መገዱ። ክዝምረሉ ንዓይ ዘፍቀረኒ ሓጢኣተይ ገዲፉ ህይወት ሂቡኒ። ተዘይከኣልኩ ክምልስ ውሬታ ከመስግኖ እየ ክብር ናተይ ጎይታ። ክዝምረሉ ንዓይ ዘፍቀረኒ ሓጢኣተይ ገዲፉ ህይወት ሂቡኒ። ተዘይከኣልኩ ክምልስ ውሬታ ከመስግኖ እየ ክብር ናተይ ጎይታ። Thank you ኣቦና። ስለዝተባህለ ዕድል እያ። Thank you. ቃለ ህይወት የስማዓልና ትምኒት ሓፍትና። ክዝምረሉ ንዓይ ዘፍቀረኒ እንዳበለት እያ ክዝምረልና ጸኒሓ። ሓጢኣተይ ገዲፉ ህይወት ሂቡኒ፣ እንተዘይከኣልኩ ክመልስ ውሬታ፣ ከመስግኖ እየ ነቲ ናተይ ጎይታ። እቲ ኣብ መስቀል ዝተገብረልና ውዕለት እናስተንተና፣ ድኻምናን ውድቀትናን እናዘከርና፣ ነቲ ዝተገብረልና ምሕረት እግዚኣብሔር ንዝክረሉ እዩ። ክዝምረሉ ንዓይ ዘፍቀረኒ፣ ህይወት ከፊሉ ህይወት ሂቡኒ፣ እንተዘይከኣልኩ ክመልስ ውሌታ፣ ከመስግኖ እየ ነቲ ናተይ ጎይታ። ቃለ ህይወት ዝማሬ መላእኽቲ የስምዓልና ሓብትና ትምኒት። ሕራይ፣ ከምቲ ኩሉ ግዜ እቲ መዝሙር ንኹላህና ጋሻ ኣይኮነን። እግዚኣብሔር ይመስገን። ሓደ ካብቲ ናይ ኣምልኾ መዝሙር እዩ። ምኽንያቱ ክዝምረሉ፣ ከመስግኖ፣ እንተዘይከኣልኩ ክመልስ ውለታ፣ ከመስግኖ እየ ነቲ ናተይ ጎይታ። ናይ ኣምልኾ መዝሙር፣ ናይ ምስጋና መዝሙር እዩ እሞ፣ ስለዚ ከምቲ ኩሉ ግዜ ንብሎ፣ ኣብ ቅድስት ቤተ ክርስቲያንና ዘሎ ኣገልግሎት ኩሉ፣ ስብሃታት፣ ሰዓታት፣ ማህሌት፣ ቅዳሴ፣ ኩሉ ምንጩ ካብ መጽሓፍ ቅዱስ እዩ። ስለዚ ነዚ መዝሙር ከዓ ምስ መጽሓፍ ቅዱስ ኣተሓሒዝና ከነስተንትኖ ኢና እሞ፣ እስኪ ምስ መጽሓፍ ቅዱስ ኣተሓሒዝኩም ካብ ዘስተንተንኩሞ ካብ ዘስተንተናዮ ይስማዕ ኣለኹ ድየ? በመርጌታ ሳሙኤል ኣለኹ። ጅምራ። ኣቤት። ሕራይ ሳሙኤል ሓወይ። ኣብ ኤፌሶን ምዕራፍ 2 ፍቕዲ 5፣ ንኣና ብበደልና ምዉታት ከለናስ ምስ ክርስቶስ ህያዋን ገበረና፣ ብጸጋ ኢኹም ዝደሓንኩም። ቃለ ህይወት የስምዓልና። ቃለ ህይወት የስምዓልና። እቲ ብምሕረት ሃብታም ዝኾነ ኣምላኽ ግና ንሕና ብግብርና ምዉታን ከለና በታ ብኣኣ ዘፍቀረና ዓባይ ፍቕሩ ገይሩ ምስ ክርስቶስ ህያዋን ገበረና። ስለዚ ብጸጋ ኢኹም ዝደሓንኩም። እወ፣ ህይወት ከፊሉ ህይወት ሂቡኒ፣ ሓጢኣተይ ገዲፉ ህይወት ሂቡኒ፣ እንተዘይከኣልኩ ክመልስ ውሬታ፣ ከመስግኖ እየ ነቲ ናተይ ጎይታ። ቃለ ህይወት የስምዓልና ሓውና ዲያቆን ሳሙኤል። ሕራይ ካልኦት? ሓጢኣተይ ሓዲጉ ህይወት ሂቡኒ፣ እንተዘይከኣልኩ ክመልስ ውሬታ፣ ከመስግኖ እየ። ሕራይ ሓብትና ፍረወይኒ። ሕራይ ኣቤ መርጌታ፣ ኣብ መዝሙር ዳዊት ምዕራፍ 107 ካብ ካልኣይ፣ እቶም እግዚኣብሔር እተበጀዎም ካብ ኢድ ገፋዒ እተበጀዉን ካብ ሃገራት፣ ካብ ምብራቕ፣ ካብ ምስራቕ፣ ካብ ሰሜን፣ ካብ ደቡብ ዝኣከቦም ከምዚ ይበሉ። ኣብ በረኻ ኣብ ጽዋኣ መገዲ ኮብሊሎም ዝነበሩ ዓዲ ኣይረኸቡን። ጠምዮም ጸሚኦም ነፍሶም ሰልከየ። ሽዑ ኸኣ መከርኦም ናብ እግዚኣብሔር ኣእወየ፣ ንሱ ኸኣ ካብ ጸበብኦም ኣናገፎም። ቃለ ህይወት። ምስኣ ቃለ ህይወት። ትኸይድ። እወ፣ ብትኽክል፣ ብትኽክል። እግዚኣብሔር ይመስገን። ኣሜን። ሓብትናን ኣዴናን ልችያ ኸኣ መዝሙር ዳዊት ምዕራፍ 18 ቁጽሪ 49 ልኢኻትልና ኣላ። ቃለ ህይወት የስምዓልና። ብስም ኩሎም ሰማዕቲ ዘበን ኣገልግሎትኪ ይባርኽ። ሓብትና ልችያ፣ ብደቅኺ ብሓዳርኪ ተሓጎሲ። ምዕራፍ 18 ቁጽሪ 49 ዝጥዕሞ ሰብ ከንብበልና ክእል እዩ። ከንብብ እኽእል እየ፣ ኣቦይ መርጌታ፣ ገና ኣይሓዝኩዋን ዘለኹ እታ ምዕራፍ። ሕራይ፣ ምዕራፍ 18 ቁጽሪ 49 መዝሙር ዳዊት። እሺ። እሺ፣ ሕራይ። 18:49። እወ። እሺ። ስለዚ ኦ እግዚኣብሔር፣ ኣብ ማእከል ኣህዛብ ከመስግነካ፣ ንስምካ እውን ክዝምረሉ እየ። ቃለ ህይወት፣ ቃለ ህይወት የስምዓልና። ሓይሊ መዝሙር ኣብ መድረኽ ወይ ኣብ ጉባኤ፣ ኣብ ውሽጢ ቤተክርስትያን፣ ኣብ ራህዋ ኮንካ ዝዝመር ጥራይ ዘይኮነሲ፣ ኣቦታትና ሃዋርያት ኣብ ግብረ ሃዋርያት 16 ዝረኣናዮ፣ ኩሉ ኣእዳዎምን ኣእጋሮምን ብመዋቃውሕ ተኣሲሩ ከሎ፣ ዓው ብዝበለ ድምጺ ክዝምሩ ከለዉ እግዚኣብሔር ከመይ ከም ዝገበረ ርኢና ኢና። ልዳት እቲ ቤት ማእሰርቲ ኣንቀጥቀጠ፣ እቲ መዓጹ ባዕሉ ተኸፍተ፣ ኣብ ኢዶም ዝነበረ መቃውሕ ከኣ ከም ሽምዓ መኺኹ ባዕሉ ወደቐ እዩ ዝብለና ማለት እዩ። ስለዚ ልቢ ኣምላኽ ዳዊት እንታይ እዩ ዝብል ዘሎ? ኣብ ማእኸል ኣህዛብ ክዝምረልካ እየ። ኣብቶም ዝኣምኑ ጥራይ ዘይኮነሲ፣ ኣብቶም ዘይኣምኑ እውን ንስምካ ክዝምረሉ እየ። ዝተገብረሉ ውዕለት ኣብ ላዕሊ ዘርዚሩ ኣሎ። ስለዚ ወእግዚኣብሔር ኣብ ማእኸል ኣህዛብ ከመስግነካ፣ ንስምካ እውን ክዝምረሉ እየ። ቃለ ህይወት የስምዓልና። ሕራይ ካልኦት? ኣነ ክፍትን። ሕራይ ሰማይነሽ ሓብትና። መዝሙር ዳዊት 92 ካብ 1ን 2ን። ሕራይ ኣንብብያ ሰማይነሽ ሓብትና። ኣታ ልዑል፣ ንግሆ ሳህልካን ለይቲውን እምነትካ ምውራይ፣ 10 ኣውታር ብዘለዎ በገና ብጭራን ብምውቃዕ መሰንቆን ንእግዚኣብሔር ምስጋናን ንስምካ ምዝማር ሰናይ እዩ። እግዚኣብሔር ይመስገን፣ ቃለ ህይወት የስምዓልና። እዚ መዝሙር እዚ ኣብ ስብሃተ ነግህ ኩሉ ግዜ ቤተ ክርስቲያንና ኣብቲ ናይ ንግሆ ኣገልግሎት በዛ ዐሠርቱ ኣውታሪሁ መዝሙረ ማህሌት እዜምር ለከ እንዳበለት ነቲ መዝሙር ብኸመይ ከም ትዝምሮ፣ ኣታ ልዑል ንግሆ ሳህልኻ ለይቲ እውን እምነትካ ምውራይ ኢሉ። 10 ኣውታር ብዘለዎ በገናን ብጭራን ብምውቃዕ መሰንቆን ንእግዚኣብሔር ምምስጋን ንስምካ ምዝማር ሰናይ እዩ። 10 ኣውታር ብዘለዎ፣ 10 ትእዛዛት፣ 10 ስነ ምግባራት እንዳበሉ ኣቦታት ቤተ ክርስቲያን ይትርጉምዎ። ቃለ ህይወት የስምዓልና ሰማይነሽ ሓብትና። ሕራይ ሓብትና ረዘነት። ቀዳማይ ጢሞቴዎስ ምዕራፍ 1 ደላ መስለኒ። ያ፣ ጳውሎስ ንእግዚኣብሔር ዘቕረቦ ምስጋና፣ ቁጽሪ 12። ኣነ ነቲ ሓይሊ ዝሃበኒ ክርስቶስ የሱስ ጎይታና ነገልገልቱ መዲቡ እሙን ክኸውን ስለ ዘብቅዓኒ ኣመስግኖ ኣለኹ። ኣሜን። ቃለ ህይወት የስምዓልና። ናይ መዝሙርና ምኽንያት ወይ ምንጪ ብዙሕ ክኸውን ይኽእል እዩ። ኣብዚ ሃዋርያ ጳውሎስ ኢልዎ ዘሎ፣ ነቲ ሓይሊ ዝሃበኒ ክርስቶስ ኢየሱስ ብጎይታና ኢየሱስ ክርስቶስ ነገልግሎቱ መዲቡ እሙን ክኸውን ስለ ዘብቅዓኒ ኣመስግኖ ኣለኹ። እንታይ ኢሉ ነይሩ ብዝሓለፈ ግዜ? ኣነ ነታ ቤተ ክርስቲያን ኣምላኽ ስለ ዘሰጓግክዋ ካብ ኩሎም ሃዋርያት ዝነኣስኩ እየ። ስለዚ ድሕሪ ኩሎም ሃዋርያት ከኣ ንዓይ ቁላዕ ንዝመስል ተራእየኒ። ነታ ቤተ ክርስቲያን ኣምላኽ ስለ ዘሳገግክዋ ሃዋርያ ክኸውን ዘይግብኣኒ ክንስስ ብጸጋ ሃዋርያ ኣምላኽ ኮንኩ፣ እቲ ዘለኽዎ ከኣ ብጸጋ እየ ዘለኽዎ ኢሉ። ስለዚ ኸዓ እዩ ነገልግለቱ መዲቡ እሙን ክኸውን ዘብቅዓኒ። ገና ጸላኢ ኣምላኽ ከሎ፣ ኣንጻር ቃል ወንጌል እናሃለወ ከሎ እግዚኣብሔር ንዓይ ኢልዎ ማለት እዩ። ኣብ ቅድሚ ደቂ እስራኤል፣ ኣብ ቅድሚ ነገስታት፣ ኣብ ቅድሚ ኣህዛብ ስመይ ክትጸውር ንዓይ ሕሩይ ኣቕሓ ገይረካ ኣለኹ እዩ። ንዋየ ህሩየ ረሰይኩከ ከመ ትጹር ስምየ በውስተ ኣህዛብ እዩ። ስለዚ ነዚ ውዕለት እዚ ምኽንያት ቀንዲ ምንጩ መዝሙሩ ክዝምረሉ እየ ዝብል ዘሎ፣ ከመስግኖ እየ ዝብል ዘሎ፣ ነቲ ሓይሊ ዝሃበኒ ኢሉ። ነቲ ሓይሊ ዝሃበኒ ክርስቶስ ኢየሱስ ጎይታና ነገልግለቱ መዲቡ እሙን ክኸውን ዘብቅዓኒ። ኣብ ኣገልግለቱ ዝመደበኒ፣ ሓይሊ ዝሃበኒ፣ ብቑዕ ንክኸውን ከዓ ዝደገፈኒ ነዚ ኣመስግን ኣለኹ። ስለዚ ምንጪ መዝሙርና፣ ምኽንያት መዝሙርና ነናይ ነፍሲ ወከፍና ኣስተንቲንና ክነመዝምረሉ ከለና ከምዚ ቃል እግዚኣብሔር ንብሎ ዘለና ብብዙሕ መገዲ ምስጋና ይገልጽ። ቃለ ህይወት የስምዓልና ሓብትና ረዘነት። ሕራይ ካልኦት? ኣቦናይ። ሕራይ፣ ሕራይ ትምኒት ሓብትና። መዝሙር ዳዊት ምዕራፍ 20፣ ንሱ ምዕራፍ 92። ምዕራፍ 92? ካብ 1 ክሳዕ 3። ኣታ ልዑል ንግሆ ሳህልኻ ለይቲ እውን እምነትካ ምውራይ 10 ኣውታር ብዘለዎ በገናን ብጭራን ብምውቃዕ መሰንቆን ንእግዚኣብሔር ምምስጋን ንስምካ ምዝማር ሰናይ እዩ። ቃለ ህይወት የስምዓልና፣ ቃለ ህይወት የስምዓልና ሓብትና ትምኒት። ኣብ መዝሙር ዳዊት ምዕራፍ 116 ብዛዕባ እታ እንተዘይከኣልኩ ክመልስ ውሬታ ተመስግኖ እየ ይኽበር ናተይ ጎይታ ትብል። ቅድስት ቤተ ክርስቲያን ምንተ አዐስዮ ለእግዚአብሔር በእንተ ኩሉ ዘገብረ ሊተ። ኩሉ ግዜ ክንዝክራ ዝግባኣና ጥቕሲ እያ ማለት እዩ። ኣብ ክንዲ እቲ ሰናይ ዝገበረለይ ኩሉስ ንእግዚኣብሔር እንታይ ውሬታ ክመልሰሉ እየ? እንታይ ውሬታ ክመልሰሉ እየ ምስ በለ፣ ጽዋእ ምድሓን ክወስድ፣ ስም እግዚኣብሔር ድማ ክጽውዕ እየ። ጽዋእ ምድሓን ክወስድ፣ ስም እግዚኣብሔር ከኣ ክጽውዕ እየ። መዝሙር ዳዊት 116 ቁጽሪ 12ን 13። ስለቲ ኩሉ ዝገበረለይ ሰናይሲ ንእግዚኣብሔር እንታይ ውሬታ ክመልሰሉ እየ? በጀካ ምስጋና ካባና ዝደልዮ የለን ማለት እዩ። ስለ ቃላቱ እግዚኣብሔር ዝተመስገነ ይኹን። ሕራይ ሎሚ ክብሪ ምስጋና ንዑ ይኹን። ቀዳማይ ካልኣይ መልእኽቲ ሃዋርያ ጳውሎስ ምዕራፍ 1 ኢና ኣንቢብና። ሓውና መምህር ተኽለማርያም ከኣ ዘመን ኣገልግሎቶም ይባርኽ። ብምሉእ እቲ ምዕራፍ ንምንታይ ተጻሒፉ፣ መዓስ ተጻሒፉ፣ ብኸመይ ተጻሒፉ ምስ ኣብርሁ ነታ ምዕራፍ 1 ከኣ ጽቡቕ ገይሮም ገሊጾምልና ማለት እዩ። ሕጂ ተሪፍና ዘሎ ግዜ ንሕና ኣብዚ ምዕራፍ እዚ ዘስተንተናዮ እንታይ ኢና ኣስተንቲንና? ነፍሲ ወከፍና ዝተፈላለየ ክኸውን ይኽእል እዩ። እንታይ ኣስተንቲንና? እንታይ ተረዲእና? ዘይፈለጥናዮ እንታይ ፈሊጥና? ካልእ ጽቡቕ መሲልና ንገብሮ ዝነበርና በዚ ቃል እግዚኣብሔር መሰረት እንታይ ኣመሓይሽና? ወይ ዘይተረዳእና ማለት እዩ። መጀመሪ ክኾነና ምእንቲ እታ ኣነ እግዚኣብሔር ረዲእኒ ዘስተንተንክዋ ኣብዛ ምዕራፍ እዚኣ ቁጽሪ 10 እያ ማለት እዩ። እንታይ ኣስተንቲነ? ንሱ ካብ ክንድዚ ዝኣክል ሞት ኣድሒኑና ኢሉ። ኩሉ እቲ ዝሓለፈ ነገር ልቢ ኣምላኽ ዳዊት ሓጢኣተይ ካብ ጨጉሪ ርእሰይ ይበዝሕ፣ ወኣምላኽ ሓጢኣት ንእስነተይ ኣይትዘክረለይ። ሓጢኣት ተተጻባጸብካስ ኣብ ቅድሜኻ ደው መን ክብል? ንጌጋታቱ ዝፈልጥ የለን እሞ ካብቲ ተሰወረኒ ሓጢኣት ኣንጽሃኒ እንዳበለ ብዛዕባ እቲ ዝሓለፎ ኩሉ እግዚኣብሔር ዝገበረሉ ምድሓን ይዝክር ነይሩ። ንሱ ካብ ክንድዚ ዝኣክል ሞት ኣድሒኑና የድሕነና ድማ ኣሎ። ንዳሕራይ እውን ከም ዘድሕነና ብኡ ተስፋ ንገብር ኣለና ኢሉ። ሕራይ ሓውና መምህር ተኽለማርያም። መምህር ሳራ ኢደን ሓፍ ኣቢለን ኣለዋ ቅድም ቅድመይ። ናይ ፍረወይኒ ሓብትና እያ መስለኒ መምህር። ኣዎ፣ ናይ ፍረወይኒ ድያ? እሞ ፍረወይኒ። ሕራይ። ሕራይ ፍረወይኒ ናይ ሕጂ ድያ ናይ ዓንተወይ? ሚት ኢኺ ዘለኺ ፍረወይኒ ሓብትና። ሕራይ እግዚኣብሔር ይደግፍኩም መምህር፣ የቐንየለይ። ይዓንቶ እያ በይ ሙሉጌታ፣ ሶሪ። ሕራይ ሕራይ፣ ቀጽሉ በይ መምህር ተኽለማርያም። ኣነ እውን ንዓአ ኣስተንቲነ እሞኒ ነታ ዮሃንስ ኣፈወርቅስ እንታይ እዩ ዝብል? ትንሳኤ ኣብ መጻኢ ዝፍጸም ከም ዝኾነ ንፈልጥ ኢና። ጳውሎስ ግን ትንሳኤ መዓልታዊ ከም ዝፍጸም እዩ ከዓ ዘርእየና ዘሎ። ሓደ ሰብ ካብ ኣፍ ደገ ሞት ክወፅእ እንከሎ ትንሳኤ ምዃኑ፣ ብዛዕባ እቶም ካብ ከቢድ ሕማም ክትንስኡ ከለውን ክመሓሩ ከለውን እሱ እውን ትንሳኤ ምዃኑ። እዚኣ ከዓ ነታ ድሒንኩም ዲኹም ትብል መልሲ ምዃና፣ እወ ድሒንና ኢና፣ ንድሕን ኣለና፣ ክንድሕን ኢና እውን ትብል ሰለስቲአንሲ ኣብ ሓደ ተፃሒፈና ኣለዋ እሞኒ እዚኣ I think ውስኽ ከብለላ ኢለ ኤርትራ ዝበልኩማ፣ ግን ንሳ ብሓፈሻዊ ሲ ድሒንና ኢና፣ ክንድሕን ኢና፣ ድሒንና ኢና፣ ንድሕን ኣለና መዓልታዊ፣ ክንድሕን ከዓ ኢና። እዛ ናይ ኩሉ ግዜ ድሒንኩም ዲኹም ትብል ካብ ካልኦት እምነት ቤተክርስትያን ዘለዉ ክሓቱና ከለዉ እዚኣ መልስና ከም ምዃና ንኩላትና ትጠቕመና ብዝብል ሓሳብ ዝምልኣላ ዘለኹ በይ ሙሉጌታ። እግዚኣብሔር ይመስገን። ኣሜን። እግዚኣብሔር ይመስገን። ቅድስት ቤተክርስትያን ከዓ ነቲ ኣብ 16 ክፍለ ዘበን ዝነበረ ማዕበል እምነታት ኣብዚ ጠጠው ኢላ እያ መሊሳቶ ማለት እዩ። ስለዚ ነቲ ኣሚነ ድሒነ ዝብል ቃል ወንጌል ከም ዘይኮነ፣ ኣብ ተግባር እውን ክኸውን ከም ዘይክእል፣ ምኽንያቱ ሰባት ብዝተፈላለየ ጉዕዞ ብዙሓት ዓበይቲ ወንጌል ባዕሉ ብዙሓት ቀዳሞት ዳሕሮት ክኾኑ እዮም፣ ብዙሓት ዳሕሮት ከዓ ቀዳሞት ክኾኑ እዮም ኢሉ ክንድዚ ዝኣክል መሰረት ኣቐሚጡ። ብፍላይ ከዓ ዮሃንስ ኣብ ራእዩ እቲ ዝስዕር፣ እቲ ዝስዕር፣ እቲ ዝስዕር፣ እቲ ዝስዕር ክብል ከሎ እቶም ዝተሳዕሩ ግና፣ እቶም ዝተሳዕሩ ተዋጊኦም ዝተሳዕሩ ንብረቶምን ህይወቶምን ኩሉ መንነቶምን ከም ዝብዝበዝ እዩ ነጊሩ ማለት እዩ። ስለዚ ካብ ክንድዚ ዝኣክል ሞት ኣድሒኑና እዩ። ኣብ መስቀል በቲ ዝተኸፍለልና ዋጋ፣ ዋጋ ዕዳጋ ዘይብሉ፣ ብዝኾነ ይኹን ክትመን ዘይክእል ማለት እዩ። የድሕነና ድማ ኣሎ እዩ። ከምቲ ሓውና መምህር ዝበልዎ ኣብ ነፍሲ ወከፍ ንሕና ዘይንፈልጦ እውን ኣብ መዓልቲ ካብ ክንደይ ሓደጋታት ንፈልጦ ጥራይ ዘይኮነስ ንሕና ዘይንፈልጦ ከይተፈለጠና ዘስገረና እውን ነፍሲ ወከፍ ካብ ሕማም፣ ካብ ሓደጋ፣ ካብ ጸገም፣ ካብ ሽግር፣ ጌጋ ካብ ምዝራብ፣ ጌጋ ካብ ምሕሳብ፣ ናብ ጌጋ መገዲ ካብ ምኻድ፣ ካብቲ ኩሉ ክባላሃና ከሎ እዚ ትንሳኤ እዩ ማለት እዩ። ነፍሲ ወከፍ ትንሳኤ እዩ እዚ ማለት እዩ። ስለዚ ከዓ እዩ ትንሳኤና ሞትና ንሞት መሲሉ ኣብ ሞቱ እንተሓቢርናዮስ ኣብ ትንሳኤ ከዓ ክነሓብሮ ኢና። ንዳሕራይ እውን ከም ዘድሕነና እታ መዓልቲ ምድሓን ኣብ መንበር ፍርዲ ምስ ቆምና እሙናትን ቅኑዓትን ኣብቲ እተዳለወልኩም ናይ መንግስቲ እተዉ ዝብል እዚኣታ ናይ መወዳእታ ተስፋ ድሕነትና እያ። ወይ ከዓ ካብዚ ከም ዝሰውረና ሃካያትን ክፉኣትን ናብቲ ንሰይጣንን ንዲያብሎስን ንመላእኽቱን ዝተዳለወ ናይ ዘለኣለም ስቓይ ኪዱ ዝብል ናይ ዘለኣለም ውሳኔ እዩ ማለት እዩ። ስለዚ ኣብቲ ሻዱሻይ 16 ክፍለ ዘመን ዝነበረ ብእምነት ጥራይ ክትድሕን ኢኻ ዝብል እምነት ዝመስል ግን ስነ ፍልስፍና ቅድስቲ ቤተክርስትያን ብቓል እግዚኣብሔር መሰረት ሓደ ካብቲ ጸኒዓ ደው ዝበለትሉ እዚ ጥቕሲ እዚ ነይሩ ማለት እዩ። ስለ ቃላቱ እግዚኣብሔር ዝተመስገነ ይኹን። ሕራይ ካልኦት ካብ መልእኽቲ ሃዋርያ ቅዱስ ጳውሎስ ካልኣይ ናብ ሰብ ቆሮንቶስ ምዕራፍ 1 እንታይ ኣስተንቲንና? ወይ ከዓ ከምቲ መምህር ዝገለጽዎ ብሓፈሻ ካብቲ ምዕራፍ እንታይ ኣስተንቲንና? ሓውና መምህር ተኽለማርያም ገሊጾም እዮም። ኣብዚ ምዕራፍ እዚ ፍሉይ ዝኾነ ኣጀማምራ ይጅምር። ጳውሎስ ብፍቓድ ኣምላኽ ሃዋርያ ኢየሱስ ክርስቶስ ዝኾነ። ኣጸዋውዕኡ ብናቱ ውሳኔ ዘይኮነስ ብሕርየት ኣምላኽ እሞ ኸዓ ኣብ ታራ ህይወት ዘይኮነስ ኣንጻር ጎይታ፣ ኣንጻር ሃዋርያት፣ ኣንጻር እታ ጎይታ ደሙ ዝኸፈለላ እናሃለወ ነዚ ኩሉ ጻውዒት ክገልጽ ከሎ ብፍቓድ ኣምላኽ ሃዋርያ ኢየሱስ ክርስቶስ ኢሉ ማለት እዩ። ካብ እግዚኣብሔር ኣቦናን ካብ ጎይታና ኢየሱስ ክርስቶስን ጸጋን ሰላምን ንዓኻትኩም ይኹን። ሰላም ከመይ ውዒልካ፣ ሰላም ከመይ ውዒልኪ ኢና እንብል ንሕና ማለት እዩ። እቲ ሙሉእ ምንጪ ሰላም ግን ካብ እግዚኣብሔር ኣቦናን ካብ ጎይታና ኢየሱስ ክርስቶስን ጸጋን ሰላምን ንዓኻትኩም ይኹን። ክብሪ ምስጋና ንዑ ይኹን። ስለዚ ኣጸዋውዑ ይገልጽ። ኩሉ ግዜ ሰላምታ ብፍላይ ደብዳቤ ክንጽሕፍ ከለና ቁጽሪ 2 ብጣዕሚ ብጣዕሚ ኣገዳሲት እያ ማለት እዩ። ናብ ኢልና ናብቲ ክንጽሕፈሉ ዝደለና ሰብ ስም ምስ ጸሓፍና ነታ ጥቕሲ ካብ እግዚኣብሔር ኣቦናን ካብ ጎይታና ኢየሱስ ክርስቶስን ጸጋን ሰላምን ንዓኹም ይኹን፣ ንዓኺ ይኹን፣ ንዓኻትክን ይኹን ኢልና ከነስምረላ ብጣዕሚ ኣገዳሲ እዩ ማለት እዩ። ምኽንያቱ እታ መልእኽቲ ምስጢረ ስላሴን ምስጢረ ስጋዌን ምስጢረ ድሕነትን ኩሉ ነገር ሒዛ ስለ ዘላ ማለት እዩ። ሕራይ እቲ ግዜ ናይ ጉባኤ እዩ። ካብዚ ምዕራፍ እዚ እንታይ ኣስተንቲና፣ እንታይ ተረዲእና፣ ወይ ኣብዚ ምዕራፍ እዚ ዘይተረዳእና ነገር እንታይ ኣሎ? ሕራይ ዶክተር ክፍላይ ናባኹም። እሺ፣ ሕራይ የቐንየለይ። መምህር ካብ ወንጌል ይኹን ካብ ግብረ ሃዋርያት ወይ ካብ ካልኦት መልእኽቲ ብምውሳድ ንኹሉ ኣገናዚቦም ምሂሮምና። እዚ ኸዓ ነቲ እንመሃሮ ንምስፋሕ ጥራሕ ዘይኮነስ ኩሉ ብሓደ ግዜ ኣንቢብና ንኽንርድኦን ውሳኔ ንኸነሕልፍን ከም ዘይብልና ዘገንዝብ ይመስለኒ። እወ፣ እቲ ዝተጻሕፈን ዝተነግረን ከም ፍቓድ እግዚኣብሔር ንምህናጽናን ንመንግስቱን ጽድቁን ንምንባር እኹል ክኸውን ይኽእል እዩ። ይኹን እምበር ነዛ ምዕራፍ ጥራሕ ኣንቢብና ንኹሉ ንፈልጦ ኢና ክንብል ኣይንኽእልን ኢና። ኣብዚ ምዕራፍ ከም ንግንዘቦ ንምሳሌ ኩሉ እቲ ዝኾነን ዝነበረን ሓበሬታ ንዓና ኣይተጻሕፈልናን። ንምሳሌ እቲ ናይ መጀመርታ ክፋል ብዛዕባ ጸበባ ይዛረብ። እዚ መልእኽቲ ጸበባ ካብ ሓውና ወይ ካብ ነፍቅሮን ነኽብሮን ብጻይና እንተዝኸውን፣ ብዛዕባ ጸበባ ምስ እንሰምዕ እንታይ ዓይነት ጸበባ ኣጋጢምዎ፣ መዓስ፣ እቲ ጸበባ ዘውረደ መን እዩ፣ ተታሒዙ ዶ፣ ፍርዲ ዶ ተቐቢሉ ብምባል ሕቶታት መቕረብና። ምናልባት ከምቲ መምህር ዝሓበርዎ እቶም መልእኽቲ ዘመሓላልፉ ከም በዓል ጢሞቴዎስ ነቲ ሓበሬታ ይምልኡ ነይሮም ይኾኑ፣ ወይ ከዓ ስለ ወንጌል ክርስቶስ ዝኽፈል ጸበባ ብምዃኑ ነቶም እኩያት ምጥቃስ፣ ምምራር ወይ ምኹናን ንመንፈሳዊ ህይወት ዕብየት ስለ ዘይሕግዝ ኣይተጻሕፈልናን ይኸውን። ይኹን እምበር ዋላ እኳ ክሳብ ሞት ዘብጽሕ ጸበባ ምንባሩ እንተተጻሕፈልና፣ እቲ መልእኽቲ ምጽንናዕን ብቅድስና ኣምላኽን ንጽህናኡን ምምልላስ እዩ ዝምህረና። እዚ ኩሉ ክኸውን ከሎ ከዓኒ ህድኣት፣ ከም ዘሎ ክንግንዘብ ንኽእል። ኣብ ምሳሌ 15:1 ልኡም ምላሽ ንቁጥዓ የህድኦ፣ ተሪር ቃል ግና ኩራ የልዕል እዩ ዝብል። ስለዚ ቅዱስ ጳውሎስ ነቲ ኩነታት ከም መማጻጽኡ ነቲ ናቶም ወቐሳ ይኹን ወይ ከም ሃዋርያት ዘይምቁጻር እዚ ኩሉ ብሓይልን ብምትፍናንን ኣይቀረቦን። ኩሉ ብትሕትናን ብህድኣትን እዩ ኣቕሪብዎ። ስለዚ እዚ እቲ ናተይ ምልክታ። ክብሪ ይሃበለይ። ቃለ ህይወት የስምዓልና ሓውና ዶክተር ክፍላይ። ልክዕ ሃዋርያ ቅዱስ ጳውሎስ ዝጥቀመሉ፣ ኩሎም ኣቦታትና እውን ዝጥቀመሉ፣ ናብቲ ንዓና ክምህር ዝኽእል፣ ናብቲ ክንገብሮ ዝግባኣና እንታይ እዩ ዝብል፣ ዋላ ብስነ እምነት ብዛዕባ መሰልካ፣ ብዛዕባ ህይወትካ ክትዛረብ፣ ክትሓትት፣ ክትጽሕፍ ይግባኣካ እዩ። ብዛዕባ ጥቕምኻ ክትዛረብ ክትብል ንኻልኦት ሰባት ክትጎድእ ወይ ንኻልኦት ሰባት ክትወቅስ ግን ግቡእ ኣይኮነን ይብል ኣብ መንፈሳዊ ህይወት ማለት እዩ። ንኣብነት ኣቦና ዮሴፍ ድሕሪ 3 ዓመት ቤት ማእሰርቲ ካብ ማእሰርቲ ወፂኡ ኣብ ሕጊ ቀሪቡ ብዛዕባ ገዛእ ርእሱ ክዛረብ መሰል ምስ ተዋህቦ እንታይ ኢሉ? ኣነ ተጨውየ ዝመጻኹ እብራዊ እየ፣ ናብዚ ቤት ማእሰርቲ ዘእቱ ገበን ኣይፈጸምኩን። እዚኣ እታ መልሲ ሂቡ ማለት እዩ። ብዙሕ ክዛረቦ ዝኽእል ዘረባ ነይርዎ ማለት እዩ። የሕዋቱ ብዘይ ገለ ምኽንያት ንዘይጠቅም ናይ ጊልያነት ዋጋ ዘይኣክል ከም ዝሸጥዎ፣ ኣብ ጉድጓድ ከም ዝደርበይዎ፣ ሰይቲ ጎይትኡ ብኻልእ ነገር ከም ዝፈተነቶ፣ ምስ ኣበያ ከዓ ብኻልእ ከም ዝኸሰሰቶ፣ ንጉስ እውን ነዚ ኩሉ ከይመርመረ ከም ዘእሰሮ፣ ነዚ ኩሉ ነገር ክዝርዝር ይግብኦ ነይሩ ማለት እዩ። እታ ዝበላ ቃል ካብ እብራዊ ተጨውየ ዝመጻኹ እብራዊ እየ፣ ናብዚ ቤት ማእሰርቲ ዘእቱ ገበን ከዓ ኣይፈጸምኩን እዩ። ልክዕ ከምኡ ሃዋርያ ቅዱስ ጳውሎስ እቲ ቀንዲ ኣተኪሩሉ ዘሎ ኣብ ግዜ ጸበባና ብኸመይ ከም ንጸናናዕ፣ ክንጸናናዕ ከም ዝግባኣና፣ ነቶም ኣብ ጸበባ ዘለዉ ብሓቂ ከነጸናንዕ እንተኾይንና፣ ንርእስና ከይተጸናዕና ከይነጸናንዕ ከም ዘይንኽእል ማለት እዩ። ኣብዚ ኣተኪሩ እዩ ኣብቲ ግዜ ጸበባ ክኸውን ዘለዎ። ኣብ ግዜ ጸበባና ክንገብሮ ዘለና ብዛዕባ ገዛእ ርእስና፣ ናይ ካልኦት ጸበባ ኣብ ምስታፍ ከዓ ክንገብሮ ዘለና። ምኽንያቱ ኣብ ቁጽሪ 3ን 4ን ኣምላኽ ኣቦ ጎይታና የሱስ ክርስቶስ፣ ኣቦ ምሕረትን ኣምላኽ ኩሉ ምጽንናዕን ይባረኽ እዩ። ነዚኣ ሕጂ ብግቡእ ከነረድኣ። ኣቦ ምሕረትን ኣምላኽ ኩሉ ምጽንናዕን። ኣቦና ኣበይ መልኣከ ሰላም ኣበይ ቀሺ ወልደ ትንሳኤ ኣብ እንዳ ሓዘን ኣብ ቀብሪ እንታይ እዮም ዝብሉ? እዚ ኣብዚ ሕጂ ዘጸናንዕ ዘሎ ሰብ ምሸት ገገዝኡ ክኸይድ እዩ። እቲ ዘይፍለ ዘጸናንዕ ኣምላኽ ግን ኣብ ልብኹም ኣሎ፣ ኣብ ውሽጥኹም ኣሎ፣ ኣብ ገዛኹም ኣሎ፣ ኣብ ሓዘንኩም ኣሎ። ብዙሕ ግዜ ነዚኣ ይጠቕስዋ እዮም ኣብቲ ናይ ምጽንናዕ መደብ ማለት እዩ። እዚ ምስ በለ እንታይ ኢሉ ሃዋርያ ቅዱስ ጳውሎስ? በቲ ንርእስና ካብ ኣምላኽ እንጸናንዓሉ ምጽንናዕ ነቶም ኣብ ጸበባ ዘለዉ ዘበሉ ኩላቶም ከነጸናንዕ ምእንቲ ክከኣለናስ ብጸበባና ዘበለ ዘጸናንዓና ንሱ እዩ። ስለዚ ነቲ ናብ ሞት ዘብጽሕ ጸበባታት ክሰግርዎ ዝኸኣሉ በዚ ምጽንናዕ እዚ ከም ዝሰገርዎ፣ ንሕና ከዓ ዝተፈላለየ ጸገማት ክመጸና ከሎ በዚ ምጽንናዕ እዚ ክንሰግሮ ከም ንኽእል እዩ። ንርእስና ኣብ ጸበባ ኣብ ንኾነሉ ከመይ ጌርና ንርእስና ነጸናንዓ፣ ንኻልኦት ኣብ ጸበባ ዘለዉ ኣይትሕረቕ፣ ኣይትሕዘን፣ ኣይትብከይ፣ ኣይትብከ፣ ከምኡ ክንብል ንኽእል ኢና ማለት እዩ። ግን ምጽንናዕ ክኸውን ይኽእል። ነቶም ኣብ ጸበባ ዘለዉ ከነጸናንዕ ምእንትሲ ኣብ ጸበባና ዘጸናንዓና ንሱ እዩ። ስለ ቃላቱ እግዚኣብሔር ዝተመስገነ ይኹን። ሓውና ዶክተር ክፍላይ፣ ብፍላይ ከዓ እታ ምሳሌ 15:1 ኩላህና ክንዝክራ፣ ልኡም ምላሽ ቁጥዓ የህድእ እዩ። ኣብ ዝኾነ ይኹን ግዜ ኣዘራርባና ልኡም ክኸውን፣ ብጸጋ ዝተቓመመ፣ ብጨው ዝተቓመመ ጸጋ ዝመልኦ ክኸውን እሞ ቃለ ህይወት የስምዓልና ሓውና ዶክተር ክፍላይ። ራይ ካልኦት? ካብዚ ናይ ሎሚ ብሓፈሻ ካልኣይ መልእኽቲ ሃዋርያ ቅዱስ ጳውሎስ ናብ ሰብ ቆሮንቶስ፣ ብፍላይ ከኣ ኣብ ምዕራፍ 1 ንሓልፋ ስለ ዘለና፣ ሎሚ ኣብዚኣ ኣስተንቲነ ንብሎ ነገር ተሊና፣ ሕራይ ሃዋርያ ቅዱስ ጳውሎስ ኣብ ቁጽሪ 5 ኣብታ ምጽንናዕ ክገልጽ ከሎ፣ ከምቲ ስቓይ ክርስቶስ ኣባና ዝዓዝዝ ዘሎ፣ ከምኡ ድማ ብክርስቶስ ዝኾነልና ምጽንናዕ ይዓዝዝ እዩ። እግዚኣብሔር ሓንቲ እንተጌርካ ዕጽፊ ገይሩ ዝጽጉ ኣምላኽ እዩ። ስለዚ እቲ ጸበባና ዕጽፊ ምጽንናዕ የምጽኣልና ኢሉ። ብጸበባ ክንሓልፍ ከለና ኣምላኽ ከኣ ባህሪኡ ንሱ ስለ ዝኾነ እዩ ማለት እዩ። ከምቲ ስቓይ ክርስቶስ ኣባና ዝዓዝዝ ዘሎ፣ ከምኡ ድማ ብክርስቶስ ዝኾነልና ምጽንናዕ ይዓዝዝ እዩ። ኣብ ቁጽሪ 6፣ ግናኸ እንተጸበበና እኳ ንምጽንናዕኹምን ንምድሓንኩምን እዩ፣ እንተተጸናናዕና ድማ ነቲ ንሕና እውን እንስቀዮ ዘለና ስቓይ ብትዕግስትኹም ዝጋደል ምጽንናዕኩም እዩ። ከምቲ ተማቐልቲ ስቓይ፣ ከምኡ ኸኣ ተማቐልቲ ምጽንናዕ ከም ዝኾንኩም ፈሊጥና፣ ተስፋና ኣባኻትኩም ጽንዕቲ እያ። እግዚኣብሔር ይመስገን፣ እቲ ብሃዋርያ ዝነበረ ምጽንናዕ ናብ ሰብ ቆሮንቶስ ከይዱ፣ በዚ ምጽንናዕ እዚ ተጸናኒዖም፣ በቲ ዝሓለፍዎ፣ ንሱ ገዲፍዎም ምስ ከደ፣ ከምቲ መምህር ዝገለጹልና፣ ካልእ ቢጸ ሐሳውያን ዝበሃሉ ናይ እምነት እንተኣሽሙ ዝነበሮም፣ ካብቲ ዝነበሮም ወንጌል የናውጽዎም ኣብ ዝነበሩሉ ግዜ ዘጸናንዖም እዚ ምጽንናዕ እዚ እዩ ነይሩ ማለት እዩ። ስለ ቃላቱ እግዚኣብሔር ዝተመስገነ ይኹን። ሕራይ ካልኦት? ኣብ ካልኣይ መልእኽቲ ሃዋርያ ቅዱስ ጳውሎስ ናብ ሰብ ቆሮንቶስ ምዕራፍ 1 ዘለና ሕቶ ወይ ዘስተንተናዮ ኣስተንተንትኖ እዚ ተረዲኤ፣ ካብዛ ምዕራፍ እዚኣስ ኣብዛ ጥቕሲ እዚኣ ተረዲኤ ንብሎ እንተለና፣ ሕራይ እሞ ስለ ቃላቱ እግዚኣብሔር ዝተመስገነ ይኹን። ቁሩብ ደቃይቕ ኣለዋና፣ ዝኾነ ሓሳብ ተልይዎ ክንቅበል ኢና። ድሕር ዝኾነ ሓሳብ ዘየልዩ ኸኣ ኣቦና ኣቦይ መልኣከ ሰላም ምሳና ኣምስዮም እዮም። ቃለ ምዕዳን ሂቦም ብጸሎት ክዓጽውልና ነቦና ናብ ኣውደ ምሕረት ብኽብሪ ይዕድም። ሕራይ ኩልኹም ከመይ ኣምሲኹም? ደሓን ኣቦና ክብረት ይሃበለይ። ዘወጠነ ይፈጽም እዩ። ኣቦና ኣቦይ ቀሺ ዮሃንስ መዕጸዊ ይግበረልና እሞ ኣነ ብጸሎት ክዓጹ እየ። ሕራይ ክብሪ ይሃበልና ኣቦና ኣቦይ መልኣከ ሰላም። ሕራይ ኣቦና ኣቦይ ቀሺ ዮሃንስ፣ ኣቦና ኣቦይ መልኣከ ሰላም ዘወጠነ ይፈጽም እዩ። ኣነ ኸኣ ኩሉ ግዜ ምሳኹም ኣለኹ። ግን ጋሻ ክንቅበልን ከነኽብር ይግብኣና እዩ እሞ ናብ ኣቦና ናብ ኣቦይ ቀሺ ወልደሃንስ ቃለ ምዕዳን ኢሎም ኣለዉ ኣቦና። ሕራይ ኣቦና፣ ንእዘዝ፣ ካብ ምእዛዝ፣ ካብ መስዋእቲ ምእዛዝ ይበልጽ ከም ዝተባህለ እግዚኣብሔር ኣምላኽ ዝተመስገነ ይኹን። ኣብ ቅድሚ ኣቦታተይ ኮይነ ክዛረብ ከኣ ኣምላኽ የመስግኖ። ስለ ዝጸንሓና ኣገልግሎት ንእግዚኣብሔር ኣምላኽ፣ ንኹላትኩም ብመዝሙር፣ ብትምህርቲ፣ ብኹሉ ነዚ ቃል ኣምላኽ እዚ ክበጽሕ ክትዓዩ ተገልግሉ ዘለኹም፣ ትሳተፉ ዘለኹም እግዚኣብሔር ኣምላኽ ኣገልግሎትኩም ይቀበሎ። ካብዚ ናይ ሎማዓንቲ ትምህርትና እንታይ ተማሂረ ኣነ ክብል ክምህር ኣይኮንኩን። እቲ ትምህርቲ ኩሉ ተባሂሉ ስለ ዝኾነ፣ ንእግዚኣብሔር ኣምላኽና ናይ ብሓቂ ክንፈልጦ፣ ብቓላቱ ክንፈልጦ እግዚኣብሔር ኣምላኽ፣ እግዚኣብሔር ዘይምርምር ኣምላኽ እዩ። እግዚኣብሔር ኣምላኽና ሰማያት ኩሉ ናቱ እዩ፣ መሬት ኩላ ናቱ እያ። ኣብዚ ይበጽሕ ናይ እግዚኣብሔር ኣምላኽ ጥበብ ኢልና ክንበጽሖ ዘይንኽእል ኣምላኽ እዩ። ግን በቲ ዝሃበና ካብዛ መጽሓፍ እዚኣ ቅዱስ ካብዚኣ በቲ ወዱ ዘርኣየናን ዝነገረናን ዓቕሚ ባህሪ ናይ ኣምላኽ ንፈልጦ ባህሪ ኣምላኻት ኣሎ። ካብቶም ንፈልጦ ባህሪ ሎማዓንቲ ምጽንናዕ ተማሂረ። ካብቲ እግዚኣብሔር ባህሪኡ ተፈሊጥናዮ ምስኡ የዕሩኽቲ ኣምላኽ ንኸውን። ዓርኪ ኣምላኽ ዝኾነ ኸኣ ኩሉ ብጥበብ ገይሩ ናብ ምስዓር ይበጽሕ። ናብ ምስዓር ይበጽሕ። ክሰዓር ኣይከኣልን እዩ ኣብ ጎይታ ዘሎ። ክዋጋእ ከሎ ኸኣ ከም ሕጉ ገይሩ እዩ ዝዋጋእ። ካብቲ ሕጊ ኣይወጽን እዩ። ጸበባ ክገጥሞ ከሎ ካብቲ ጸበባ ዘምልቐሉ ካልእ ጎነጽ ኣይጥቀምን እዩ። እቲ ጸበባናሲ ንዓኻትኩም ከነጸናንዕ መታን እዩ ተዋሂብና። ዝኸፍአ ጸበባ ዝገጠሞ ሰብ ነቲ ካብኡ ዝተሓተ ጸበባ ዝገጠሞ ሰብ እናሰሓቐ የጸናንዖ። እዚ ደኣ ንእሽተይ እዩ። እግዚኣብሔር ኣምላኽ ከኣ ምሳኻ ደሎ። ንዓይ ክንድዚ ጸበባ እውን እሙን ኮይኑ እዩ። ነታ ዝጀመርናያ ቃል ንዓ ክደግማ እየ። ኣሕዋተየ፣ 8 ከንብብ እየ። ኣሕዋተየ፣ ብዛዕባ እቲ ኣብ ኤስያ ዝረኸበና ጸበባ ህይወትና እኳ ክሳብ እንቐብጽ ሓለፋ ዓቕምና እምብዛ ከም ዝኸበደና ክንሓብኣልኩም ኣይንፈቱን ኢና ኢሉ። ግን ንጎይታ ዘኪሮሞ። ካብ ምዉታን ዝተንስአ ኣምላኽ ከማን፣ እቲ ንምዉታት ዘተንስእ ካብ ምዉታን ዝተንስአ ኣምላኽ እምበር፣ ኣብ ገዛእ ርእስና ምእንቲ ከይንምውከልሲ ሞት ከም ዝተፈረድና ኣብ ውሽጥና ስማዓና ነይሩ። ንሱ ካብ ክንድዚ ዝኣክል ሞት ኣድሒንና እዩ፣ የድሕነና ኣሎ። ነዞም ዳሕረዎት ዘለኹም እውን ከድሕነኩም እዩ። ኩሉ ግዜ ምድሓን ናይ እግዚኣብሔር ኣምላኽ ባህሪ እዩ። ባህሪ ኣምላኽኩም ፍለጡ። እዚኣ ሰኣን ምፍላጥኩም ኩሉ ግዜ ትጠፍኡ ኣለኹም። ኣምላኽ መድሓኒ እዩ። መድሓኒ ኣለኩም። ኣብ መስቀል ዝተሸንከረ ኣምላኽ ንዕኡ ረኣይዎ፣ ንመስቀል ጠምትዎ። ስለዚ ክሳብ እቲ ዝኸበደ ፍርዲ ሞት እዩ። ኣብዚ ናይ ሞት ፍርዲ እዚ እግዚኣብሔር ኣምላኽ መጸናንዒ ሂብናስ ብህይወት ኣለና። እዚኣ ምጽንናዕ ኣምላኽ እዚኣ ንእዮብ ከም ናይ ሽግርና መጸናንዒ ጌርና ንሪኦ። ኣምላኽ ግን ንእዮብ ክንድዚ ዝኣክል ሞዴል ኣብ ህይወትና ዝገበሮሲ ስቕ ኢሉ ኣይኮነን። ሓደ እዮብ ዝበሃል ጻድቕ ነይሩ። ንሱ ብጣዕሚ ኣብ ኣምላኽ እሙን ነይሩ። ስለዚ ከም እዮብ ኩኑ ኣይበለናን ኣምላኽ። ምእንታና፣ ምእንቲ ካብኡ ክንምሃር፣ እዚ ኩሉ ጸበባ ሓሊፍዎ ግን ኣብ ኣምላኽ እሙን ኮይኑ። ሕጂ ንሕና ቀሊልን ብርቱዕን ጸበባ ይገጥመና እዩ። ናይ ሓንቲ ለይቲ ጸበባ እውን ክንጻወር ዘይንኽእል ኣለና። ናይ ሓንቲ ደቂቕ ጸበባ እውን ክንጻወር ዘይንኽእል ኣለና። ሃዋርያ ጳውሎስ ግን እንታይ ይብለና ኣሎ? ባህሪ ኣምላኽ ኣይፈለጥኩሞን። ባህሪ ኣምላኽ ኣቦይ መርጌታ ጠቒሶማ ጸኒሖም። ባህሪኡ ስለ ዝኾነ እዩ ኢሎም። ባህሪ ኣምላኽ ክንፈልጥ፣ እግዚኣብሔር ኣምላኽሲ ኣነ መሓሪ ኣምላኽ እየ፣ መጸናንዒ ኣምላኽ እየ። ኣብ ኩሉ ፈተናኹም ከም ትኽእልዎ ክገብረኩም እዩ። ክኸብደኩም ከሎ ናብ ካልእ ጎነጽ ኣይትውደቑ። ናብ ጢሞቴዎስ ሃዋርያ ጳውሎስ ክምዕዶ ከሎ ንሱ ከመይ ዝኣመሰለ ገድሊ ተጋዲሉ፣ ኩሉ ግዜ እቲ መከራ ጸበባ ገድሊ ኢና ንብሎ። ንሱ ኩሉ ግዜ ኣብ ህይወትና ኣሎ። ኣብ ዓለም ክሳብ ዘለና ወተሃደራት ናይ ኣምላኽ ኢና። ወተሃደር ከዓ ኩሉ ግዜ ኲናት ኣለዎ። እዚ ንሕና ሰላም ሃበና ክንብሎ ከለና ኣምላኽ ናይ ዓለም ሰላም ዘይኮነ ውሽጣዊ ሰላም፣ ናይ ዓለም ሰላም ጥራሕ ንጽበ ተለና እቲ ሰላም የለን። ኩሉ ግዜ ከዓ ንኣምላኽ ከየመስገናዮ ክንነብር ኢና። ስለዚ ኣብ ውሽጥና ሰላም እንተለና ግን ኩሉ ክናወጽ ከሎ ኣብ ውሽጥና ሰላም ይህልወና። ሕጂ እታ ናይ ጢሞቴዎስ ምዕራፍ 2 ብኣ ክውድኤ። ፍቕዲ 3 እንታይ ኢልዎ? ከም ንፉዕ ናይ ክርስቶስ ኢየሱስ ወተሃደር ኮንካ ምሳይ መከራ ጽገብ። ወተሃደር ናብ ኲናት ከይዱ ነቲ ዝጸውዖ ምእንቲ ከስምሮ፣ ነቲ ዝዓቀዮ እዩ ዝብል ዘሎ ክርድአኩም ኢለ እየ። ብናይ መነባብሮኡ ዝጠላልፎ የልቦን። ከምኡ ኸዓ ሓደ ሰብ ኣብ ስፍራ መቃለሲ ኮይኑ ዝቃለስ ከምቲ ሕጉ ገይሩ እንተዘይተቓለሰ ኣኽሊል ዓወት ኣይረክብን እዩ። ሕጂ ከም ሕጊ ኣምላኽ ጌርና ክንቃለስ፣ ናይ እግዚኣብሔር ኣምላኽ ሕጊ ክንፈልጥ፣ ናይ እግዚኣብሔር ኣምላኽ ባህሪ ክንፈልጥ፣ ኩሉ ቃል ኣምላኽ ኣብ ዘንበብናዮ ግዜ ኣብዚኣ ኣምላኽ ከመይ ዓይነት ባህሪ ኣለዎ? ኣንሕና ኸ ውሉዱ ክንከውን እንተኾይንና እዚ ባህሪ እዚ ኣብቲ ናትና ደም ክህሉ ኣለዎ። ከምዚ ኣቦና መምህር ፕሮፌሰር ክፍለ ድዮም ኢልኩምና? ሓድሽ እየ፣ ሕጂ ሎማዓንቲ እየ ሰሚዐዮም። መን እዩ ቀቲልዎ? ኣበይ ቀቲልዎ? ተኣሲሩ ድዩ? መን እዩ ከምዚ ዓይነት ሽግር ከም ዝረኽቦም ገይሩ ኢልና ምመርመርና። ግን ኣዋግኣ ናይቶም ሃዋርያት ከምዚ ዓይነት ኣይነበረን። ብትዕግስቲ ይሓልፍዎ ነይሮም። ከምቲ ናቶም ኣካይዳ ኸዓ ልኡም ምላሽ እናገበርና ከምቲ ምሳሌ ዝገለጽዎ ክንዋጋእ ከም ናይ ክርስቶስ ሕጊ ኮይንና ክንቃለስ ካብዚ ናይ ሎማዓንቲ ዝነበረ ተማሂረ። እግዚኣብሔር ቃል ህይወት የስምዓልና። መምህር ተኽለማርያም ኩላትኩም እግዚኣብሔር ብሩኽ ምሸት ይግበረልና። ሕራይ፣ ክብርን ምስጋናን ንእግዚኣብሔር ኣምላኽና ይኹን። ኣቦና ኣቦይ ቀሺ ዮሃንስ ቃለ ህይወት ይስምዓልና። ከምኡ እውን ኣቦና ኣቦይ መርጌታ ቃለ ህይወት ይስምዓልና። ሓውና መምህር ተኽሉ ድማ ብሰፊሑ ኣዕሚቕካ መእተዊ ናይታ ብምልእታ ካልኣይቲ መልእክቲ ጳውሎስ ናብ ሰብ ቆሮንጦስ፣ ከምኡውን ደጊምካ ነታ ምዕራፍ 1 ብዝተፈላለየ ኣገላልጻ፣ ብዝተፈላለየ ጥቕሲ ኣሰኒኻ ኣዕሚቕካ ዝምሃርካና፣ እግዚኣብሔር መመሊሹ ምግላጹ የብዝሓልካ። ዘመን ኣገልግሎትካ ድማ ይባርኽ። ሓፍትና ትምኒት ዝዘመርኪ ድማ ዝማሬ መላእክቲ የስምዓልና። እቶም ኩልኹም ኣሕዋት ኣሓት ነታ ምዕራፍ ዘንበብኩም ዘንበብክን፣ ከምኡ እውን ካብዛ ምዕራፍ 1 እዚ ተረዲእኒ፣ እዚ ኣስተንቲነ፣ እዚ ድማ በዚ ሎም ምሸት ፈሊጠ ኢልኩም ሓሳብኩም ክትህቡ፣ ነዚ ጉባኤ ድማ ከተስፍሑ ዘምሰኹም ኣምሰኽን ንኹልኹም እግዚኣብሔር ዘመን ኣገልግሎትኩም ይባርኽ። እታ መዕጸዊ ናይዛ ምዕራፍ እዚኣሲ እታ ቁጽሪ 24 ብእምነት ቆይምኩም ኣለኹም እሞ ደገፍቲ ሓጎስኩም ደኣ ኢና እምበር ኣብ ልዕሊ እምነትኩም ክንጉይተት ኣይኮናን። ከም ኣገልጋሊ፣ ከም ባርያ ክርስቶስ፣ ከም ሓላው መጓሰ ናይ ክርስቶስ፣ እታ ቃል ስለ ዝተሰማዓትኒ ኣብ ልዕሊ እምነትኩም ክንጉይተት ኣይኮናን። ንሕና ኣገልገልቲ እምበር ጎይቶት ኣይኮናን። ጎይታና ሓደ እዩ። ናይቲ ጎይታ ባሮት፣ ናይቶም ጎይታ ዝመተሎም መጓሰ ድማ ነብስና ሓዊስና ሓለውቲ፣ ከምቲ ንሱ ትሕት ኢሉ ኣእጋር ደቀ መዛሙርቱ ድሓጸበ፣ ንሕና ድማ ኣብ ልዕሊ መጓሰ ኣምላኽ፣ ኣብ ልዕሊ እቶም ዝተዋህቡና ምእመናን ድማ ክንጉይተት ዘይኮንና ትሕት ኢልና ከነገልግል፣ ትሕት ኢልና ድማ ኣብነት ክንከውን እዩ እሞ ኣብ ጸሎትኩም ክትዝክሩና። ሃዋርያ ጴጥሮስ እውን ኣብ ቀዳማይ መልእኽቱ ምዕራፍ 5 ቁጽሪ 3 እንታይ ኢሉ? ነዚ መጓሰ ኣርኣያ እናኾንኩም እምበር ኣብተን ማሕበራትሲ ከም ጎይቶት ኣይትኹኑ ኢሉ። እሞ ኣርኣያ ምንታይ? ኣርኣያ ትሕትና፣ ኣርኣያ ጽቡቕ፣ ኣርኣያ ሰናይ ግብሪ፣ ኣርኣያ ፍቕሪ፣ ኣርኣያ ኩሉ ናይ ኣምላኽ ጽቡቕ ዘበለ ኮይንና ኣብተን ማሕበራት ኣብነት ክንከውን እምበር ከይንጉይተት ኣብ ጸሎትኩም ዘክሩና። ምኽንያቱ ጎይታና ሓደ እዩ። ናይቲ ጎይታ ባራዩ ኢና ንሕና። ናይቲ ጎይታ ኣገልገልቲ ኢና ንሕና። ናይቲ ጎይታ ዝመተሉ መጓሰ ድማ ሓለውቲ ኢና እሞ ናቱ ባራዩ ናይቲ መጓሰ ኣምላኽ ድማ ብትሕትና ሓለውቲ ጓሰይቲ ናይ ጽቡቕ ኣርኣያ ክንከውን ድማ ኩልኹም ብጸሎትኩም ዘክሩና። ስለ ኩሉ እግዚኣብሔር ምስጋና ይብጽሓዮ። ኣቦና ኣቦይ ቀሺ ዮሃንስ ድማ ኣዚና ነመስግን። ረታ ደንጒዐ ኣትየ ከምቲ ጥቕስ ኣቢልዋ ነይሩ ከምዛ ዝተዘራረብና ሓውና መምህር ተኽሉ ኣጋጣሚ ሰብ ሓሚሙ ርሕቕ ዝበለ ቦታ ንቨርጂንያ ተጸዊዐ ስለ ዝኸድኩ እየ ድንጉ ኢለ ኣትየ እሞ እቲ ኣገልግሎት ግን ኩሉ ግዜ ሓደ ተጎደለ ሓደ ድማ ኣምላኽ ባዕሉ ስለ ዝምልእ ኣቦና ኣቦይ ቄስ ዮሃንስ ድማ ስለ ዝመላእኻ ኣገልግሎትካ ይባርኽ። ኩልኹም ዘመን ኣገልግሎትኩም ይባርኽ። እታ ሓሚማ ዝኸድናያ ድማ ብጸሎት ዘክርዋ። እግዚኣብሔር ብምሕረቱ ክጥምታ፣ ንኩሎም ሕሙማን ድማ እግዚኣብሔር ብምሕረቱ ይርኣየልና። ኣቦና ኣቦ ዮሃንስ ምናልባት መጽሓፍ ቅዳሴ እንድሕር ኣልያትካ እታ ጸልዩ ምእንቲ ሰላም እንድሕር ኣብፂሕኻያ ጽቡቕ፣ ደይብለት ኮይኑ ምሳኻ ድማ ደሓን መጽሓፍ ምሳይ ኣላ። ሰሚዕኻ እንዶ ኣቦ ቀሺ? ስማዕ ኣለኹ ድየ? ግበሩ ኣቦ ቀሺ፣ ኣብ ኣይቀርብኳን ኣለኹ። ሕራይ እሞ ኩልና ንጸሎት ሓንሳብ ሓፍ ንበል። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ምእንቲ ሰላም ጽለ ጸሎት ከም ብሓድሽ ኩሉን ዝሕዝ እግዚኣብሔር ኣቦ ጎይታናን መድሓኒናን ኢየሱስ ክርስቶስ ምእንቲ ሰላም እዛ ሓንትን ልዕሊ ኩሉ ዝኾነት ቅድስቲ ቤተ ክርስቲያን ንልምን ኣለና። ኣብ ልዕሊ ህዝብን ምእመናንን ብዙሕ ሰላም ክህብ ንኩሉ ሰላም ስልጣን ዘለዎ እግዚኣብሔር ኣምላኽና እዩ። ምእንቲ ሰላም ጸልዩ። ብሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኦ ንኹሉ እትሕዝ እግዚኣብሔር፣ ንልምነካን ንማልደካን ኣለና። ኦ ንጉስ ሰላም ሰላም ሃበና። ኩሉ ሂብካና ኢኻ እሞ ኦ እግዚኣብሔር ኣጥርየና። ጸጋኻ እውን ኣፍሰልና። ብጀካኻ እንፈልጦ ባዕዲ ኣምላኽ የብልናን። ቅዱስ ስምካ ንሰምን ንጽውዖን ኣለና። ኣብ ሰማያት ዘለኻ ንስኻ ሰላምካ ኣብ ነፍሲ ኩልና ኣሕድር። ኣብዛ ዓለምን ዘመን ምንባርና እውን ሰላም ሓሉ። ንኹሎም መራሕትን ሰበ ስልጣን ብቅዱስ ስምካ ሰላም ሃቦም። ኣብ ዙርያና ንዘሎ መኳንንቲ ኣህዛብ ከኣ ምኽሪ ሃብ። ኣብ ምእታውናን ምውጻእናን ዘሎ ጎረባብትናን ብኹሉ ሰላም ሓልዎም። ብህዱእን ብቕኑዕን ህይወት ክንነብርን ብኹሉ ሰናይ ኣምልኾ ድማ ንኣኻ ንእግዚኣብሔር ብምፍራሕ ብሕያውነት ክንርከብን ብክርስቶስ ምስኡ ምስ መንፈስ ቅዱስን ምስጋናን ጽንዓትን ብኡ ዘለካ ሎምን ኩሉ ሳዕን ንዘለኣለም ኣለም ኣሜን። ቅዱስ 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 እግዚኣብሔር ኣምላኽና፣ ዝነበርካ ዘለኻ፣ ንኹሉ ኣሕሊፍካ ድማ ንዘለኣለም ኣለም ትነብር። ካብ ምስራቅ ክሳብ ምዕራብ፣ ካብ ሰሜን ክሳብ ደቡብ ስምካ ንዘለኣለም ኣለም ተመስገነ ይኹን። ስለ ኣምላኽነትካ፣ ስለ ፈጣሪነትካ፣ ስለ ጎይትነትካ፣ ስለ ንግስነትካ፣ ስለ መለኮትነትካ ቅዱስ እግዚኣብሔር ኣምላኽና ነኽብረካ፣ ነመስግነካ፣ ነገልግለካ፣ ንግዛኣካ፣ ፍግም ኢልና ድማ ንሰግደልካ። ሰዓት መዓልቲ ዝባረካልና፣ ሰላም ዘውዓልካና፣ ኣብ ዕድሜና እዛ መዓልቲ እዚኣን እዛ ሰዓት እዚኣን ዝወሰካና፣ ነታ ዝሃብካና ሰዓትን መዓልትን ድማ ኣብዚ ጉባኤ እዚ ክንሳተፍ ስለ ዘፍቀድካልና ክብርን ምስጋናን ንዓኻ ይኹን። እዚ ጉባኤ እዚ ብመንፈስ ዘዕብየና፣ ናብ ሰማይ ዘጠምተና፣ ኣብ ጉባኤ ቅዱሳን ድማ ብሓድነት ዝጽንብር ጉባኤ ግበረልና። ቅዱስ እግዚኣብሔር ኣምላኽና፣ ዝጸለናዮ ጸሎት፣ ድለዩ ክትረኽቡ፣ ለምኑ ክወሃበኩም፣ ማዕጾ ኳሕኳሕ ኣብሉ ክኽፈተልኩም ስለ ዝበልካና፣ ነዚ ቃል እዚ ተስፋ ገርና ኢና ጸሊና እሞ ጸሎትና ተቐበል። እቲ ሕጂ ክትምህረና ዝጸናሕካ ድማ፣ ንስኻ ክትዛረብ ንሕና ክንሰምዕ፣ ንስኻ ክትምህር ንሕና ድማ ክንመሃር፣ ተማሂርና ከነጽንዕ፣ ኣብ እምነት ድማ ክንጸንዕ፣ ኣብ መገድኻ ድማ ክንጓዓዝ፣ እቲ እንፈልጦ ቃልካ ድማ ንዓኻ ከፍልጠና ንስኻ ሓግዘና። እዚ ቃል እዚ ፈራዲና ዘይኮነ፣ ኮናኒና ዘይኮነስ፣ ኣጽዳቒና ገጽካ ድማ መርኣይ ክኾነልና ንስኻ ሓግዘና። ንዓለም ሰላም፣ ነዛ ዘለናዮ ሃገር ሰላም፣ ንሃገርና፣ ንህዝብና፣ ንጎረባብትና፣ ኣብ መንጎና ሰላም ሃበና። እዚ ሙሉእ ዓለም ንሪኦ ዘለና ውግእን ወረ ውግእን፣ ምንቅጥቃጥ ምድርን ውሕጅን ህቦብላን ንፋስን ዝተፈላለየ ነገር ሰብ ዘጥፍእ፣ ነፍሳት ድማ ዝጎድእ ዘሎ ኣምላኽና እስኻ ይኣክል በለና። ጎይታ ምሕረት ንስኻ ኢኻ እሞ ምሕረትካ ኣውርደልና። ጎይታ ሰላም ንስኻ ኢኻ እሞ ሰላምካ ሃበና። እቲ ትበና ሰላም ድማ ከመይ ጌርና ከም ንሕዞ ድማ ምስጢርካ ሃበና። ቅድሚ ሕጂ እውን ሂብካና ሰላም ምሓዙ ይከኣልናን። ኩሉ ነገር ሂብካና ብግቡእ ኣይተጠቐምናን። ሕጂ እውን ልቢ ሃበና። ነቲ ትበና ከመይ ጌርና ከም ንሕዞ፣ ከመይ ጌርና ከም ንነብረሉ ልብን ምስትውዓልን ዓድለና። ቅዱስ እግዚኣብሔር ኣምላኽና፣ ኣብ ሕማም ዘለዉ ባርያኻ ገነት፣ ኩሎም ካልኦት ንፈልጦም ዘይንፈልጦም ኣስማቶም ንስኻ ትፈልጦም ኢኻ እሞ ስቓዮም ኣቕልል፣ ሕማሞም ፈውስ፣ ስባሮም ጸግን፣ ሕዙናን ኣጸናንዕ፣ ዝዓረፉ መንግስትኻ ኣውርሰልና፣ ጠምዮም ጸሚኦም ዘለዉ ነስዓልና፣ ብስጋ ብነፍሲ ዝተኣስሩ ፍትሓልና፣ ፋሕ ዝበሉ ኣክበልና። ኣብዛ ሰዓት እዚኣ ንሕና ኣብ ብርሃን፣ ንሕና ኣብ ሙቐት፣ ንሕና ኣብ ጽቡቕ፣ ንሕና ብብልዕ መስተ ተኸቢብና ኢና ዘለና። ኣብዛ ሰዓት እዚኣ ግና ኣብ ጸበባ፣ ኣብ ጭንቂ፣ ኣብ መከራ፣ ኣብ ስቓይ፣ ኣብ እህህታ ዘለዉ ብዙሓት ኣለዉ ኣምላኽና። ዓለም ብገፍሓ ዝጸበበቶም፣ ብርሃን ከሎ ዝጸልመቶም ኣለዉ እሞ፣ እስኻ ኣብ ጸልማቶም ብርሃን፣ ኣብ ጸበኦም ድማ መስተርሆ ኩነሎም። ቅዱስ እግዚኣብሔር ኣምላኽና፣ ዝወለድናዮም ባሪክካ ቀዲስካ ኣዕብየልና። ንዓኻ ዝኾኑ ግበረልና፣ ንዓኻ ዘይኮኑ ኣይትሃበና። ኩሉ ዝወለደ የሐጉሰልና፣ ውሉድ ደልዩ ዝልምነካ ድማ ውሉድ የሕቁፈልና። ዝወፈሩ ደሓን የእትወልና፣ ዝገሹ ድማ ደሓን ምለሰና። ምሳና ዝወዓልካ ነመስግነካ፣ ምሳና ክትሓድር ድማ ንምዕቆበካ። ከምቲ ሰላማዊት መዓልቲ ዘውዓልካና፣ ሰላማዊት ለይቲ እውን የሕድረና። ብናይ ኣዴና ቅድስቲ ድንግል ማርያም ኣማላድነት፣ ብናይ መላእኽቲ ተራዳእነት፣ ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎት ኣይትፈለየና። ብሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ አምላክነ መድኃኒነ ኢየሱስ ክርስቶስ ካህን ሊቀ ካህናት ዘርአ ኃጢአት ደምሳሴ አበሳ ወልዱ ለብሩክ ከሳቴ ብርሃን አንትሙ አበው ዲያቆናት ወዲያቆናት ክቡራን ሣህላትኩሙ ሕፃናት በበስምክሙ ኩኑ ፍቱሓነ ወንጹሓነ ይረስየነ እስከ ኩሉ ሰማያት። እግዚኦ መሐረነ ክርስቶስ ንበል 12። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ጸግወኒ ኦ ዐቢየ ቀሲስ በጸሎትከ ቅድስት። ብዝሓለፈ ይምሃረና፣ ብዘይመጽእ ይዕቀበና። ከማኡ በእንተ እግዝእትነ ማርያም መሓረና ክርስቶስ 12 ግዜ። በእንተ እግዝእትነ ማርያም መሓረነ ክርስቶስ፣ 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 በእንተ እግዝእትነ ማርያም መሓረነ ክርስቶስ። ጸጋ ጎይታና ኢየሱስ ክርስቶስን ፍቕሪ እግዚኣብሔር ኣቦን ሕብረት መንፈስ ቅዱስን ኣብ ልዕለይን ኣብ ልዕሊ ኩልኹምን ኣብ ልዕሊ እዚ ቤት እዝን ዕጽፍን ድርብን ኮይኑ ይውረድ። ንኩልኹም እግዚኣብሔር ዘመን ኣገልግሎትኩም ይባርኽ። ክሳዕ ሕጂ ምሳና ዘሎ ኣምላኽና ነመስግኖ። ተረፈ ግዜ ድማ እሱ ይባርኸልና። ንኽብሪ ኣምላኽ ከነውዕሎ ድማ ኣምላኽ ይሓግዘና። ካብ ሓጢኣተይ ይፍትሓኒ ኣቦ ቀሺ ይፍቲ። ብሩኽ ለይቲ። ይፍቱ ቀሺ። ቃለ ህይወት፣ ቃለ ህይወት። ለይቲ። ደሩ። ኣሜን። ቃለ ህይወት የስምዓልና። ኩልኹም ህዝበ እግዚኣብሔር ነዚ ቅድስቲ ቤተ ክርስቲያን ትህቦ ኣገልግሎት ስራሕኩምን ግዜኹምን ኣወሃሂድኩም ብትብዓትን ብኣንቃዕድዎን ክትከታተልዎ ዘምሰኹም፣ እቲ ብሕቡእ ዝርኢ እግዚኣብሔር እሴተ ጻድቃን ዓስበ ትሑታን ይኽፈልኩም፣ ሓሳብ ልብኹም የስምረልኩም ትብል ቅድስቲ ቤተ ክርስቲያን። እቲ ክሳብ እዚ ሰዓት እዚ ብደሓነ ሰላም ዓቂቡ በዚ ቅዱስ ኣገልግሎት ክንራኸብ ቅዱስ ፍቓዱ ዝኾነልና ፈጣሪና ኣምላከ ቅዱሳን ናይ ባህሪ ምስጋና ይብጽሓዮ። ንዝመጽእ ኣገልግሎትና ኸኣ ብደሓነ ሰላም ዓቂቡ ብቕድሜና መራሒ ብድሕሬና መጽለሊ መዕቆቢ ኮይኑ በዚ ቅዱስ ኣገልግሎት ክንራኸብ ናይ እግዚኣብሔር ቅዱስ ፍቓድ ይኹነልና። ሰላም ለይቲ፣ ብሰላም የራኽበና። ኣሜን። ብሩኽ ለይቲ። ስለ ዝነበረና ናይ ትምህርቲ ግዜ እግዚኣብሔር ዝተመስገነ ይኹን። ቃለ ህይወት የስማዕ። ብሩኽ ለይቲ። ኣሜን። እግዚኣብሔር ዝተመስገነ ይኹን። ሰላም ለይቲ ንኹላህና። ኣሜን።